ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መደብ ውራይና? መደብ ውራይና ኩሉ ሻብ ካብ ሰዓት 12 ክሳብ ሰዓት 1 ኣብ ሓሙስ እነዳልዎ መደብ ኮይኑ፣ ኣጋይሽ እናዓደምና ኣብ እዋናዊ ኩነታት ማለት እውን ፖለቲካዊ፣ ማሕበራዊ፣ ቁጠባውን ዲፕሎማስያውን ዛዕባታት ሃገርና፣ ኣህጉርና ኢሉ እውን ዓለምና እንታይ ኣለዉ ዝብሉ ነገራት እንርእየሉ መደብ እዩ። ንሎሚ እውን ሓደ ዓብዪ ጋሻ ሒዝና ቀሪብና ኣለና። ጋሻና ንEBC ከምኡ እውን ንተመልከትና ሓዱሽ ኣይኮነን። ኩል ግዜ ኣብ እንገብሮ ዕድመ ቆፀሮና ኣኽቢሩ፣ ኣብ እንግዶትና ዝርከብን ቆፀሮ ዘኽብርን ንስራሕቲ እውን ግዱስ ዝኾነ ጋሻ እዩ እሞ፣ ምናልባት ሕዚ ብሽምኩም ከመስግኖ ይደሊ። ብሽም ትካል ብሮድካስቲንግ ኮርፖሬሽን እውን ከምኡ። እንኳዕ ደሓን መጻኻ። የቐንየለይ ጋሻ ጌርኩም ስለ ዝዓደምኩምኒ፣ እንኳዕ ሰላም ጸናሕኹም። ግርም። ብርሃነ ገብረ ጻድቕ ይበሃል። ከምቲ ዝበልካዮ ቅድሚ ሕጂ ኣብ ኣራዳ ክፍለ ከተማ ምክትል ዋና ኣመሓዳሪ ናይ ስራሕን ክእለትን ጽሕፈት ቤት ሓላፊ ነይረ። ሕጂ ድማ ዘርፊ ቀይርና ኣብ ኣዲስ ኣበባ ናይ መንግስቲ ግዥን ንብረት ማስወገድን ጽሕፈት ቤት ሓላፊ እየ ዘለኹ። ግርም። እሞ ምናልባት ተመልከትና በዚ ልክዕ ጌርና ቅድም ክብል ኣብ ዝነበርካሉ ቢሮ ዝስርሑ ዓበይቲ ስራሕቲ፣ ብፍላይ ምስ ስራሕን ፈጠራ ስራሕን ተኣሳሲሮም፣ ኣብ ሃገርና ዘሎ ኩነታት እንታይ ይመስሉ፣ ከምኡ እውን ህልው ዘሎ ኩነታት ዓለምናን ዓድናን እንታይ ይመስል ዝብሉ ነገራት እናልዐልና፣ ክቡራት ተመልከትና እውን ካብ ሰዓት 12 ጀሚርኩም ክሳብ ሰዓት 1 ምሳና እንተጸኒሕኩም ዓበይቲ ቁም ነገራት ካባና ከም እትረኽቡ ብምእማን፣ መዘውር ሪሞትኩም ድማ ካብ ETV መደብ ቋንቋ ትግርኛ ከይትፈለይዎ እናበልኩ ናብ ቃለ መሕተትና ክንሰግር። ግርም ኣይተ ብርሃነ፣ ከምቲ መእተዊ ዝበልክዎ ኩሉ ሻብ ኣብ ዝበልናካ ሰዓት ዘለካ ግዜ ጻቢብካ፣ ያው ሓሳበይ ንተመልከቲ እውን ከቕርብ ድልው እየ ኢልካ ኣኽቢርካ ስለ ትመጽእ ደጊመ ሕዚ እውን ምስጋናይ ዝለዓለ እዩ እሞ፣ ፈለማ ገይረ መመሰሲ ዝሓዝክዎ ሕቶ፣ ምናልባት ኣብቲ ዝነበርካሉ ቤት ዕዮ ወይ ቢሮ ኣብ ስራሕን ክህሎትን ጉዳይ ተኣሳሲሩ ከም ሚኒስተር ስራሕን ክህሎትን፣ ከም ሃገር ዘለውና ስእነት ስራሕ ንምቕናስ ንምፍታሕ ዘኽእሉ ፖሊሲን ስትራቴጂን እንታይ ይመስሉ ዝብሉ ነገራት ብኡ ተንጅምሮ። የቐንየለይ። ጽቡቕ። ኣብቲ ናይ ስራሕን ክእለትን ኣብ ሃገርና ብኸመይ እዩ ዝኒሄ፣ ፖሊሲ ኣለዎ ዶ ንዝብል ምብራህ የድሊ። መጀመርያ፣ ያው ነዊሕ ግዜ ገይሩ መንእሰይ ምሁር ስራሕ ዘይብሉ፣ ስራሕ ዝሰኣነ ስራሕ ንክሕዝ መንግስቲ ብዝተፈላለዩ ስርዓታት መንግስቲ ርብርብ እንዳገበረ ከም ዝመፀ ይፍለጥ እዩ። እዚ ኮይኑ ግን ኣብ ሃገርና ዘሎ ናይ ስራሕ ስእነት ብፍጹም ክኾነ ፈትሕ ዘዘይተኻእለ፣ ኣብ ድሕሪ ለውጢ ድማ እንታይ እዩ ተገይሩ፣ ከም ሚኒስተር ከም ፖሊሲ ጥራሕ ዘይኮነስ ብሚኒስተር ደረጃ እውን ሃገርና ንሓዱሽ ግዜ ብስራሕን ክእለትን ተባሂሉ ስራሕና ክእለት ሚኒስተር ብሚኒስተር ደረጃ ተዋቒሩ እዩ ናብ ተግባር ተኣትዩ። ስለዚ ፖሊሲታት ኣውፅኡ፣ እቶም ተፈላለዮም ዝነበሩ ኣብ ብዙሓት ቴክኒክና ሞያ፣ ብስራሕና ዕድል እናተባሃሉ ዝተፈላለዩ ዘፈራት ዝነበሩ ድማ ናብ ሓደ ሰብሰብ ተባሂሉ ዓብዪ ብሚኒስተር ንክኸውን ተገይሩ። እዚ ድማ ተፋሰስ ብዝሓለወ እስካብ ክልላት ንክኸይድ ተገይሩ ኢና። ጽቡቕ ስራሕቲ፣ ጽቡቕ ውፅኢታት እውን ይመፅእ ኣሎ። በተለይ ስራሕ ምፍጣር ጥራሕ ዘይኮነስ ክእለት ዘለዎ ስራሕ ንክኸውን እቲ ሓሳብ ተገይሩ እዩ ናይ ስራሕና ክእለት ሚኒስተር ተባሂሉ። ስለዚ ስራሕ እናሰልጠንካ ናብ ስራሕ ክኣቱ፣ ምክንያቱ ምእታው ጥራሕ ቫልዩ ክኸውን ኣይኽእልን። ናብ ስራሕ ክኣቱ ኣለዎ። ናብ ስራሕ ክኣቱ ከሎ ከዓ ክእለት ክህልዎ ኣለዎ፣ ተወዳዳሪ ክኾን ኣለዎ። ስለዚ ዘላቒ ክኸውን ስራሕ ንምግባር እዩ ስራሕ ዘሎ ማለት እዩ። ግርም፣ ምናልባት ሕዚ ኢትዮጵያ ከም ኢትዮጵያ ተወሲድናያ፣ ናይዚ መንእሰይ ሓይሊ ዓዲ ኣማል ይከኣል እዩ። ልዕሊ 70 60% ዝኸውን እዚ መንእሰይ ንብሎ ወይ መፍረያይ ሓይሊ ንብሎ ዜጋ ዘለዋ ሃገር እያ። እዚ ድማ ጸጋ እዩ፣ ሃፍቲ እዩ፣ በግባብ ተተጠቒምናሉ። በዚ መሰረት ድማ ገለገለ ሕዚ ብስራሕቶም ውፅእ ዝበሉ ኣብዚ ናይ ምህዞ ንብሎ፣ ኣብ ናይ ፈጠራ ንብሎ ስራሕቲ ውጥጥ ኢሎም ዝረኣዩ፣ ጽቡቓት ነገራት ዝምህዙ ዝፈጥሩ መናእሰይ ኣለዉ እሞ፣ ከምዚኦም ዝበሉ መናእሰይ ነቶም ካልኦት እውን ኣብ ምሕጋዝ፣ እዚ ቤት ዕዮ እዚ ቁሩብነቱን ድልውነቱ እንታይ ይመስል? ሰርሖም ዘሎ ስራሕቲ ንጥፈታት ከ እንታይ እዮም ዝመስሉ? እስከ ኣብኡ ዘሎ ምስሊ ተትገልጹልና። ጽቡቕ። ከምቲ ዝበልክዎ ማለት ስራሕ ዕድል ክፍጠር ከሎ፣ ዝሰልጠነ፣ ኣብ ስራሕ ዝበልጸገ ስራሕ ክፍጠረሉ ኣለዎ። ዝኾነ ዝተምሃረን ዘይተምሃረን ዝሓወሰ፣ ነገር ግን ብናይ ቴክኒክና ሞያ ብስልጠና ዝሓለፈ ክኸውን ኣሎ ተባሂሉ እናተሰርሐሉ ዝርከብ እዩ። ካብዚ ሓሊፉ ድማ እቲ ዝሰርሕ ዘሎ ኣካል ውፅእ ኢሉ ኣብ ስራሕ ምስምራው ጥራሕ ዘይኮነስ ኣብ ፈጠራ እውን ዝሳተፉ ብዙሓት መናእሰይ፣ መናእሰይ ጥራሕ ኣይኮነን ዓበይቲ፣ ከምቲ ዝበልካዮ ሃገርና ልዕሊ 70 ፐርሰንት ዝኸውን ኣምራች ወይ ድማ መንእሰይ ሓይሊ ዘለዋ ሃገር እያ። ስለዚ ነቲ ፖሊሲ ምስ ተኸፈተሉ ኣብ ስራሕ ምስ ተዋፈረ ብዙሕ ናይ ፈጠራታት ስራሕቲ ዝርእየሉ ኩነታት ኣሎ እዩ። ነዚ እንታይ እዩ ተባሂሉ ናይ መደብ ኣለዎ፣ ናይ ባዕሉ ዝኾነ ፕሮግራም ተቐሪፁሉ ማለት እዩ። ናይ ብሩህ ኣእምሮ ዝብል ፕሮግራም ተገይሩሉ በብዓመቱ ዝሽለመሉ ስርዓት እዩ። በብክልሉ ከም ናይ ባዕልና ክልል እውን ኣዲስ ኣበባ በብክፍለ ከተማ እንዳወዳደርና እስካብ ከተማ ንሽልም፣ ብከተማ ደረጃ ውፅኢታዊ ዝኾነ ድማ ብሃገር ደረጃ ብሚኒስተር ደረጃ ካብ ኩሉ ክልልታት ዝተወፃፀአ ዝሽለመሉ ስርዓት ኣሎ። ስለዚ ንምብርትታዕ ጥራሕ ኣይኮነን፣ እቲ ምሽላም ኣይኮነን፣ ኣብ ከምዚ ዓይነት ኣስተዋፅኦ ዝገብሩ ንሃገር ክቕይሩ ሓሳብ ዘለዎም፣ ሓሳብ እዩ ኩሉ ዝቐድመና፣ ኣብ ሓሳብ ኣብ ፈጠራ ሓሳብ ዘለዎም ብበጀት እውን እንዳተደገፈሎም ኣብ ካፒታል ንክልቅሑ ንክሰርሑ ዝግበረሉ ስርዓት ኣለና። ብስርዓት ብብሩህ ኣእምሮ ዝብል ስርዓት ተቐሪፁ እዩ ዝስራሕ ዘሎ ማለት እዩ። ግርም። ምናልባት ሕዚ ኣይተ ብርሃነ ምስቲ ሕዚ ዘልዕልዎ ሓሳብ ተበጊሰ ገለገለ ወገናት መንግስቲ እውን ዝብሎ ነገር ኣሎ፣ ገለገለ ወገናት እውን ዝብልዎም ነገር ኣለዉ እሞ እሶም ክፀርሕ፣ መንግስቲ ኣብ ዝተፈላለየ ግዜ ኣብ ስእነት ስራሕ ዝኸዶ ዘሎ ክያደ ተስፋ ወሃውን ፅቡቕ ነገራት ስዳሮታት የርኢ ዝብል መግለፅታት ይህብ። ኣብ ምቕናስ ስራሕ ንባዕሉ ዓብዪ ዝኾነ ዝላ ለውጥታት እናርአና ንመፅእ ኣለና ዝብል መግለፅታት ይህብ። ብተመሳሳሊ ነዞም ከም ዝገለፅዎ ሕዚ ብሩህ ኣእምሮ እናበለ ብካሊእ መንገድታት እውን ምህዞ ንዝምህዙ ሓድሽ ነገር ንዝፈጥሩ መናእሰይ እውን ብምትብባዕን ናብ ዝሐሸ ትራክ ወይ መንገዲ ክኣትዉ ኣብ ምግባር ናይ ባዕለይ ዝኾነ ግደ እናፈፀምኩ እየ ዝብለሎም መግለፅታት ኣሎ። ብካሊእ ገፅ ድማ ኣብዚ ሕዚ ሰዓት ቁፅሩ ዘይነዓቕ ብፍላይ ኣብ ከባብታት ሰሜን ትግራይ ኣብ ክልል ትግራይ ንውሰዶ በቲ ተፈጢሩ ዝነበረ ኩናት ዝፈጠሮ እውን ክኸውን ይኽእል እዩ። በቲ ዘሎ ናይ ምሕደራ ፀገማት እውን ክኸውን ይኽእል እዩ። ብርክት ዝበለ ቁፅሩ ዘይነዓቕ መንእሰይ ናብ ስደት ናብ ካልኦት ዓድታት ዘቋምተሉ፣ ስደት ንስደቱ ድማ ሕጋዊ ብዘይኮነ መንገዲ ንሓደጋ ንባዕሉ ኣቃሊዑ ዝኸደሉ ኩነታት ኣሎ እሞ ምናልባት መንግስቲ በቲ ሓደ ገፅ ኣብ ምንካይ ስራሕ ደሓን ኣለኹ፣ በቲ ሓደ ገፅ ድማ ስደት ዝበዝሐሉ ኩነታት ኣሎ ዝበሃል ኣቀራርባ ኣሎ እሞ እዚኦም ክልቲኦም ነገራት ከመይ ኢና ነሰማምዖም? ፅቡቕ እዩ። ክልቲኡ ሓሳብ ኣብ ክልልና ይኹን ኣብ ሃገርና ዘለዉ ወድዓዊ ሓቂ እዮም። መንግስቲ ኦረዲ ብሃገር ብሚኒስተር ደረጃ መዋቒሩ፣ ብቢሮታት ደረጃ መዋቒሩ፣ ኣላይመንቱ ሓልዩ መንእሰይ ናብ ስራሕ ንክኣቱ፣ ናብ ስራሕ ምእታው ጥራሕ ዘይኮነስ ቴክኒክና ሞያ እውን ኣብዚ ብጣዕሚ ናቱ ኣካል ንክኾና፣ ተፀዋዕነትና ብስራሕና ክህሎት ክኾና ተገይሩ። ስለዚ ዝሰልጠነ ማሕበረሰብ ናብ ስራሕ ንክኣቱ ተገይሩ እናተሰርሐሉ እዩ። በዚ ዓብዪ ኣወንታዊ ዝኾነ ሓቂ ወይ ድማ ብዙሓት ሰባት በሊዖም ዝሓድሩሉ ኣሎ። እዚ ብጭቡጥ ኣብ ዘለኽዎ ከተማ እንተሪኦ ኣዲስ ኣበባ ብዙሕ ተግባራት እናተገበረ ከም ዘሎ ይፍለጥ እዩ። ኣብ ካልኦት ክልላት እውን ብሞዴል እናተጠቐሱ ዝመፅሉ ኩነታት ኣሎ። ምስዚ ተተሓሒዙ ሰባት ናብ ናይ ውጭ ክኸዱ ወይ ድማ ክሰደዱ ድማ ንርኢ ኢና። እዚ ዝበልካዮ ትኽክል እዩ። ሓደ እቲ ናይ ምምሕደራ ፀገም እዩ። በተለይ ምስ ናይ ክልልና እንተወሲድናዮ ኣብ ክልልና ብጣዕሚ ሪኣቶ ብዘይትፈልጥ ኩነታት ኣብ ናይ መሪሕነት ስእነት ሓደጋ ወዲቓ ከም ዘላ ይፍለጥ ኣሎ። ስለዚ መሪሕነት ነንባዕሎም ኣብ ዝሰሓሓበሉ እምበር መንእሰይ ናብ ስራሕ፣ መስዋእቲ ዝኸፈለ መንእሰይ ይኹን መስዋእቲ ዘይከፈለ ይኹን መንእሰይ ምሁር ሓይሊ እንድሕር ምምሕዳሩ ጥጡሕ ኮይኑ ናብ ስራሕ እንድሕር ዘይኣትዩ ዘለዎ መዋፅኢ ካብ ጦርነት ርሒቑ እግሩ ናብ ዝመርሖ እዩ ዝኸድ ዘሎ። እዚ ብጣዕሚ ንከታተሎ ዘሎ ስራሕቲ እዩ። ስለዚ ብዙሓት ኣሕዋትና፣ ብዙሓት ኣዕርኽትና፣ ብዙሓት ደቂ ዓድና ብሕገወጥ ብሱዳን ገይሮም ናብ ሊብያ ዝኸድሉ፣ ኣብ ኡጋንዳ ዝርከብሉ፣ ኣብ ውጭ ዝኸድሉ ዕድል ኣሎ። እዚ ብጣዕሚ በዚ ንየመን በረኻታት ዝኸድሉ ዕድል ከም ዘሎ እቲ ግዜያዊ ምምሕዳር እውን በብግዚኡ ይገልጾ እዩ። መናእሰይ እውን ክገልጽዎ ንሰምዕ ኢና። ካብቲ ዘለና ነባሪ ኩነታት ካብቲ ህዝቢ ዝተፈጠርና እውን ንዓና እውን ሓድሽ ዝኾነና ኣይኮነን። ስለዚ እዚ ክበሃል ከሎ ኣብቲ ክልል ዘሎ ናይ ስርዓት ፀገም እዩ። ያው ትሪኦ ኣለኻ እቲ ናይ ማዕድናት ይኹን ክንደይ ሃፍቲ ክፈጥር ምተኻእለ ነይሩ፣ ብኣግባቡ ተዝምራሕ ነይሩ፣ ክንደይ ኢንዱስትሪ ምፈጠረ ነይሩ፣ ናብ ኢኮኖሚ ተዝቕየር ነይሩ። ስለዚ ንሱ ናይ ምሕደራ ፀገም ኢልና ኢና ክንወስዶ ዝግበአና። ናይ ምሕደራ ፀገም እንተልዩ ኩሉ ግዜ ኣዴታት ይድፈራ፣ መናእሰይ ወይ ይደፍሩ ወይ ድማ ሃዲሞም ይወፁ። ስለዚ ናይ ምሕደራ ፀገም ኣብቲ ክልልና ከም ዘሎ ወሲድና ኢና። ስለዚ ሓቂ እዩ። እሱ ጥራሕ ኣይኮነን፣ ኣብ ኢትዮጵያ ኣብ ዝተፈላለዩ ከባቢታት እውን ናይ ጦርነት ፀገም ኣሎ። ስለዚ በብከባቢኡ ካብ ጦርነት ክርሕቕ ዝደሊ፣ ሰሪሑ ክነብር ዝደሊ መንእሰይ ኣሎ። ስለዚ ካብ ጦርነት ርሒቑ ወፂኡ ብሕገ ወጥ ናብ ስደት ዝኸደሉ ኣሎ። እዚ ኩሉ ልቢ ክገብር ኣለዎ ማለት እዩ። ኩሉ ልቢ ገይሩ ካብ ናይ ጦርነት ኣባዜ እንዳወፀ ምሕደርኡ ድማ ሰላማዊ ዝኾነ በቲ ሕገ መንግስቲ ዝፈቕዶ እንዳመሓደረ መንእሰይ ኣብ ስራሕ ንክሰማሮ፣ ኣብ ልምዓት ንክሰማሮ፣ ወለዲ ደቆም ናብ ስራሕ ንኸእትዉ ዝግበረሉ ዕድል ምፍጣር እዩ እና ክልቲኡ እዩ። ኣብቲ ሰላም ሰላም ዝኾነሉ መንግስቲ ክገልፅ ከሎ ኣብቲ ሰላም ዝኾነሉ ከባቢ ኣብቲ ናይ ልምዓት ምንቅስቃሳት ከም ፖሊሲ ተቐሪፁ ብጣዕሚ ብዕቱብ እንዳተገምገመ ናይ ሓሶት ሪፖርት ከይህሉ እውን እንዳተወረደ ሱፐርቫይዝ እንዳተገበረ ብጣዕሚ ቸክ እንዳተገበረ እቲ ክንደይ ዝኣክል ዘላቕነት ኣለዎ ክበሃል እዩ። እዚ እንታይ እዩ ተገይሩ? ሓደ እቲ ፍትሓዊ ንክኸውን፣ ፍትሓዊ ናይ ሃፍቲ ክፍፍል እውን ክህሉ ዝባል ብሃገር ደረጃ ባዮሜትሪክስ ምዝገባ እዩ ዝግበር ዘሎ። ባዮሜትሪክስ ማለት ኣብ ትግራይ ዝኾነ ባዮሜትሪክስ ተመዝጊቡ ስራሕ ተተፈጢሩሉ ኣዲስ ኣበባ መፂኡ ስራሕ የብለይን ክብል ኣይኽእልን። ብዓሸራ፣ ብዓይኒ ዓሸራ ብኩሉ ስለ ዝወሃብ ክገልፅ ይኽእል። ነብዚ እውን ኣብ ዝኾነ ክፍለ ከተማ ስራሕ ሒዙ ኣብ ዝኾነ ክፍለ ከተማ ከምኡ ዓይነት ዘጋጥመና ስለ ዝነበረ፣ ስለዚ ፍትሓዊ ክፍፍል ጌርካ ኩሉ ግን ዘላቒ ዝኾነ ስራሕ ንክህልዎ ተባሂሉ ባዮሜትሪክስ መሰረት እንዳተመዝገበ ስራሕ ንክፍጠረሉ፣ ምስ ዝተወደበ ድማ ኢንተርፕራይዝ ተኮይኑ ብኢንተርፕራይዝ ደረጃ እታ ኢንተርፕራይዝ እውን ትምዝገበሉ ስርዓት። ስለዚ ትኽክለኛ ናይ ዘበናውነት ሲስተም ዝሓዘ እንዳተደገፈ ዝዕበየሉ ዘሎ እዩ። እዚ ክንሪኦ ከለና ብጣዕሚ ፅቡቕ ለውጢ እንዳምፀ እዩ ምባል ንኽእል ኢና። ኣብቲ ናይ ምምሕዳር ፀገም ዘለዎ ከባቢታት፣ ናይ ጦርነት ኣባዜ ዘለዎ ከባቢታት ድማ ሕጂ እውን መንእሰይ ብፀገም ኣሎ። ስለዚ ካብኡ ክንወፅእ መንግስቲ እውን ዕቱብ ንሰላም ቅርብነቱ እንዳገለፀ ብዙሕ ፃውዒታት እናተገበረሉ ዘሎ እዩ። ስለዚ እዚ እውን ንእሽተይ ኣፋፍኑ ንሪእሉ ዘለና ኩነታት እዩ፣ ብድሓር ንሪኦ ይኸውን ማለት እዩ። ግርም። ምናልባት ምስኡ ተኣሳሲሩ ሕዚ ከም ቤት ዕዮ፣ ከም ሚኒስተር ስራሕን ክህሎትን ክንርኢ ከለና ብፍሉይ ነዞም ኣካል ጉድኣት እንብሎምን ከምኡ ድማ ንደቂ ኣንስትዮ፣ ቀሊል ቁፅሪ ዘለዎም ኣይኮኑን። ደቂ ኣንስትዮ ምናልባት ዓንዲ ናይ ሓደ ስድራ እውን እየን፣ መሰረት እውን እየን። ምስ ዘለወን ዕድል ስራሕ ተኣሳሲሩ ከምኡ እውን ኣካል ጉድኣት እውን ብፍሉይ ትሪት ዝግበረሉ፣ ብፍሉይ ዝተኣናገደሉ መስርሕ ኣሎ ዶ? እንተልዩ እንታይ ይመስል? እወ፣ ካብ መስርሕ ኣሎ። ደቂ ኣንስትዮ ያው ብሃገር ብሕገ መንግስትና እውን ኣፈርማቲቭ ኣክሽን ተባሂሉ ዝኾነ ይኹን ዝድገፋሉ፣ ኣብ ስራሕ ውድድር ዝድገፋሉ ስርዓት ከም ዘሎ ይፍለጥ እዩ። ኣብ ስራሕን ክእሎት ሚኒስተርም ማለት ከይበቕዐ ስራሕ ንክፍጠረሉ ዝግበር ኣይኮነን። ኣብቲ ምብቃዕ ግን ጎስጒስካ ተፅዕኖ ንበፅሐን ከይህሉ ብደንቢ ገይረን በቂዐን ናብ ስራሕ ንክኣትዋ። ስለዚ ዝርከብ ሓገዛት ድማ ቅድሚያ ንዕአን ዝግበረሉ ኩነታት ከም ዘሎ፣ ኣካል ጉዳእተኛታት እውን እቲ ዝግበር ዝስራሕ ሼዳት ተሓዝ ቅድሚ ሕጂ ሸድ ይስራሕ መን ይሰርሐሎ ይፍለጥ ነይሩ። ኣብዚ ሎሚ እዋን ግን ኣካል ጉዳእተኛ ተሓሳብ ዝገበረ ሸድ ንክስራሕ ከም መምርሒ እንዳወረደ ኦረዲ ተፈፃፅምኡ ጉራማይለ ክኾን ይኽእል እዩ። ግን ከም ፖሊሲ ተወሪዱ ንሕና እውን ኣካል ጉዳእተኛ ክኾን ከሎ ኣብቲ ስራሕ ንክኣቱ ብጣዕሚ ድጋፍ ንገብር፣ ፃዕሪ ንገብር፣ ክበረታታዕ ኣምራች ሓይሊ ምዃኑ ንክርኢ ዝገብር እዩ። ኣብዚ እውን ኣትዮም ብጣዕሚ ውፅኢታዊ ዝኾኑ በተለይ ምስ ስርሖም ማች ዝገብር ስራሕቲ እናበልና ስለ ንኸይድ ኣብኡ ከዓኒ በተለይ ኣብዚ ናይ ኢደ ጥበባታት ስራሕቲ ብጣዕሚ እዮም ውፅኢታዊ ዝኾኑ ኣለዉ። ስለዚ ከም ምሳሌ ክግለፁ ዝኽእሉ ኣለዉ። በብክፍለ ከተምኡ መርኣይ ይከኣል እዩ። ኣብዚ ኣዲስ ኣበባ ብክፍለ ከተማ ደረጃ ናቶም ኣለዉ። ኣብቲ ኢደ ጥበባታት ብጣዕሚ ውፅኢታዊ ዝኾኑ ኣለዉ። ስለዚ ከም ፖሊሲ ኦረዲ ተቐሪፁ ድጋፍ እናተገበረሉ ኮነ ዘሎ ግን ሙሉእ እዩ ማለት ግን ኣይኮነን። ሕጂ እውን ተሓሳስባና ተመለኻኽታና ብልክዕ መፂኡ ንዝጨቀጨቀካ መፂኡ ንዝጎትጎተካ ስራሕ ቀልጢፍካ ምፍጣር ዝመስል ስለ ዘሎ ሙሉእ እዩ ምባል ኣይከኣልን። ግን ከም ፖሊሲ ብጣዕሚ ትኩረት እናተገበረሉ ዝኽየድ ከም ምህላው ግን ምግላፅ የድሊ ማለት እዩ። ምስዚ ተኣሳሲሩ ንሶም ኣብ ዝነበርሉ ሕዚ ናይ ስራሕ ዘፈር ቀይሮም ኣለዉ። ከምቲ መእተዊ ዝገለፅናዮ እንተመልከትና እውን ምናልባት ኣብቲ ክፍለ ከተማ ኣብ ዝነበርሉ ምክትል ስራሕ ፈፃሚ ኣብ ዝነበርሉ ምስ ኮሪደር ልምዓት ከተማ ኣዲስ ኣበባ ተኣሳሲሩ ከልዕሎ ዝደልዮ ነገር ስለ ዘሎ ኣብኡ እናሃለዉ ዝተዓዘብዎም ስራሕቲ፣ ከዚ ካልኣይ ምዕራፍ ኮሪደር ልምዓት ይሳለጥ ኣሎ መስለኒ። ቀዳማይ ምዕራፍ እንታይ ትምህርቲ ሂብና? ካልኣይ ምዕራፍ ከ እንታይ ይመስል? ምናልባት ከም ክፍለ ከተማ ኣራዳ ክፍለ ከተማ ኣብዚ ናይ ኮሪደር ልምዓት እንታይ ከሲበ ትብል? ከም ሃገር ዘሎ ምስሊ ኮይኑ። ፅቡቕ። ያው እቲ ኣተሓሒዝካ ምርኣይ ብጣዕሚ ፅቡቕ እዩ። ኮሪደር ልምዓት ድማ ብጣዕሚ እሹ ኮይኑ ውፅኢታዊ ኮይኑ ህዝብና ምስክር እናሃበሉ ዝርከብ ስለ ዝኾነ ኣብዚ ምግላፅና ብጣዕሚ ፅቡቕ ይኸውን። ኮሪደር ልምዓት ኦልሞስት ብክቡር ጠቕላይ ሚኒስተር ዶክተር ኣብይ እንዳተመርሐ፣ ኣብ ከተማ ኣዲስ ኣበባ ድማ ኣስተባባሪ ኮሚቴ ብክብርቲ ኣዳነች ኣቤቤና ኣስተባባሪ ኮሚቴ ዘሎ ኣባላት ተኸፋፊሎም ብሓሙሽተ ዘርፊ እዩ እቲ መጀመርያ ዙር ነይሩ። ካብኡ ዳሕተ ክልተ ዝበሃላ ናይ ኮሪደር ቦታ ኣብ ኣራዳ እየን ነይረን። ፒያሳን እስካብ 4 ኪሎ ዘሎ ብክብርቲ ኣዳነች ኣቤቤ ዝምራሕ፣ ካብ 4 ኪሎ እስካብ ቀበና ዘሎ ድማ ኣቶ ጃንጥራር ኣባይ ዝምራሕ። ካብኡ ድሓር ምስኦም ዘለዉ ናይ ቢሮ ሓለፍቲ፣ ካባና ድማ ናይ ክፍለ ከተማ ኣመራርሓ ናብ ክልቲኡ ተኸፋፊልና እንዳሰራሕና ዝመፃና ስለ ዝኾነ ዓብዪ ኣወንታዊ እዩ። ስለዚ ሓደ እቲ ናይ ፒያሳን ከባቢኡ እስካብ 4 ኪሎ ዝነበረ ብጣዕሚ ብዙሕ ኣብ ሃገርና፣ ሕጂ ኣብ ኣዲስ ኣበባ ንዝብል ገዲፍና፣ ኣብ ሃገርና ናይ ኮሪደር ማእኸል ንክኸውን በሪ ዝኸፈተ እዩ። ስለዚ እቲ ኮሪደር እንታይ እዩ ነይሩ? ሓደ እቲ መጀመርያ ከምኡ ዓይነት ልምዲ ስለ ዘይነበረና፣ ሓደ ዓብዪ ፕሮጀክት ክእቀድ ከሎ 3 ዓመት፣ 2 ዓመት ዝኾነ ዓብዪ ዝኾነ ፕሮጀክትታት መዓልትታት ንሓተሉ ስለ ዝነበረት፣ መጀመርያ እቲ ኣመራርሓ ግልፂ ንክግበር፣ ኣመራርሓ ኣብዚ ግልፀኝነት ንክፈጠር፣ ብኣዋርሕ ብሳምንታት ዝውዳእ ከም ምዃኑ፣ ኣብዚ ድማ እቶም ናይ ልምዓት ኣካላት ናይ ስራሕ ኣካላት ዝኾኑ ድማ ቅድሚ ሕጂ መሬት ብወገን ይኸይድ፣ ትራንስፖርት ብወገን ዝኸይድ፣ ማይ ብወገን ብይኑ ይኸይድ ስለ ዝነበረ እሱ ክተኣሳሰር፣ ናይ ፌደራል ዘለዉ መስሪያ ቤታት መብራህቲ ቴሌ ሓቢሮም ንክኸዱ፣ እዚ ናይ ምትእስሳር ስራሕቲ ተሰሪሑ ሓቢርካ ምኻድ እዩ። ካልኣይ ቀትሪ መዓልቲ ጥራሕ ዝስራሕ ዘይኮነስ 24 ሰዓት ንክስራሕ እዩ ፕላን ተወፂኡ ማለት እዩ። እዚ ኣብ ሃገርና ናይ ስራሕ ባህሪ ዝቐየረ ማለት እዩ። እዚ ማለት ኣብቲ ኣመራርሓ መጀመርያ እንታይ እዩ ድራማ ድዩ እንታይ እዩ ዝብል ኣተሓሳስባ ዝፈጠረ እዩ። እቲ ሓርጊ ናብ ተግባር እናተቐየረ ክኸድ ከሎ ኦልሞስት እቲ ህዝብና እውን ተቐቢልዎ ናይ መዓልቲ ሰራሕተኛ ሰዓት 8 ለይቲ ምእታው ዝጀመረሉ ተግባር እዩ ተራእዩና። ዓብዪ ነቲ ኩሉ ኮሪደር፣ ነዚ ካልኣይ ኮሪደር ይኹን ኣብ ሃገርና ዝግበር ዘሎ ሕጂ ዓበይቲ ዓበይቲ ከተማ ዝበሃላ ኣብ ኢትዮጵያ ናይ ኮሪደር ማእኸል ኮይነን እኒሆ። ነዚ በሪ ዝኸፈተት ናይ መጀመርያ ምዕራፍ ኢና። ተገምጋም ነይሩ። ንፁር ዝኾነ እቅድ ሒዝካ ምእታው፣ ካልኣይ ድማ እንዳጎምካ ናብ ኣቕሓ ኣብኡ ስሕተት ንዝፍጠር ድማ ብዘይ ምሕረት ስጉምቲ እንዳወሰድካ ምኻድ እዩ ነይሩና። ነቲ ህዝቢ ከዓኒ ብተደጋጋሚ ምይይጥ ምግባር እዩ። ተደጋጋሚ ምይይጥ ነይሩ። ነዚ ኮሪደር ክበሃል ከሎ ብክልተ መልክዑ እዩ እናተሰርሐ። ሓደ ከተማ ንክህነፅ ተኮይኑ መጀመርያ ዓበይቲ ሃገራት ኣለዋ፣ ማእኸል ዓብዪ ቦታ እንተልይወን ከም ሓዱሽ ኢለን ሜዳ ኮሪደር ኢለን ከተማ ይምስርታ። ስለዚ ሓዱሽ ከተማ ምስራት ዓብዪ ከተማታት ይሰርሓ እየን። ከም ናሃና ከዓ ንወስዶ ዘለና ዝኣረገ ከተማ ነቲ ከባቢ ዝምጥን ካሕሳን ምትክን እንዳሃብካ ካሕሳ ክትህቦ፣ ምትክ ክትህቦ። ስለዚ እቲ ሕብረተሰብ በዓል ገዛ ክኸውን ስኸካ ምፅራግ ሕጂ ከምቲ ዝበሃል ሓደ ሓደ ግዜ ከምዚ ኣፍረስዎም ኣውፅዎም ባ ገለ ዝብል ዘይኮነስ ብትክክለኛ ተማይጡ እዚ ልምዓት እዚ እንኳዕ መፀለይ ዝብል ማሕበረሰብ እዩ ተፈጢሩ ማለት እዩ። እዚ ብተግባር እዩ። እዚ ንካሊእ መን ዘይኮነስ ባዕለይ ዝነበርክዎ ባዕለይ ዘተሓባብሮ ዝነበረ ኮሪደር ናቲ ህዝቢ እውን ከምኡ እዩ ነይሩ። ብዙሕ ውሳኔታት እውን ካብ ሕጊ ቅድሚ ሕጂ ኣብ ሕጊ ዘይነበሩ ናብ ሕጊ እንዳኣተኻ ዝተሰርሑ እውን ኣለዉ። ንምሳሌታት ንኣብነት ናይ ፌደራል ተቋማት ኣለዉ። ፌደራል ክብያድ ንብሎም ብተለምዶ ክራይ ቤቶች። ስለዚ ኣብኡ ዝነበረ ክራይ ቤቶች ናይ ባዕሉ ልምዓት ድርጅት ስለ ዝኾነ ካሕሳ ንዕኡ ኢኻ ትህቦ። ብሓደ ገዛ ህንፃ ተፍሪስ ከሉስ ናይቲ ህንፃ ካሕሳ ነቲ ክራይ ቤቶች እዩ ዝወሰድ፣ ኣብ ካሊእ ቦታ ንክሰርሑ ማለት እዩ። ኣብኡ ተኻርዮም ዝነበሩ ሰባት ኦልሬዲ ተኻረይቲ ስለ ዝኾኑ ወፂኦም ተልይዎ ናይ ባዕሉ ምትክ ሂቦም፣ ተዘይብሉ ከዓ ወፂኦም ዝካረየሉ እዩ ነይሩ። ኣብ ፒያሳ እና ዙርያኡ ግን ብጣዕሚ ብዙሓት ንግዲ ቤታት ናይ ክራይ ቤት ብጣዕሚ ነበርቲ ብጣዕሚ ብዙሓት ነይሮም፣ ድኻ ዝኾኑ። ካልኣይ እዚኣቶም እንታይ እዩ ተገይሩ? ነቲ ክራይ ቤቶች እውን ልምዓት ድርጅት ስለ ዝኾነ ምትክ ክወሃብ ኣለዎ፣ ክሰርሕ ኣለዎ። ኣብኡ ዝነብሩ ዝነበሩ ሰባት ድማ በቃ ልክዕ ከምታ ናይ ቀበሌ ቤት ዝነበሩ ናይ መንግስቲ ቤት ዝነብሩ ማሕበረሰብ እንዲያው ዝሓሸ ገዛታት ኣብ ናይ ወርቁ ሰፈር ኣካባቢ ዘሎ ቀቀለይቲ ንክራይ ንጨረታ ወፂኡ ዝነበረ ተሰሪዙ ናብኡ ክኣትዉ ተገይሩ። እዚ እዩ እቲ ህዝቢ ልምዓት ናተይ እየ ክብል ዝገበረ። ካልኣይ ናይ ቤተ እምነት ነይሩ። ናይ ኢትዮጵያ ኦርቶዶክስ ቤተ ክርስቲያን 4 ኪሎ ብጣዕሚ ብዙሕ ቦታታት ህንፃታት ነይሩ። ኣብኡ ልክዕ ከምቲ ናይ ቀበሌ ብጣዕሚ ብትሑት ክራይ ዝነብሩ ማሕበረሰባት ነይሮም። እዚኣቶም እታ ቤተ እምነት ናይ ባዕላ ዝኾነ ካሕሳ ትሓትት እያ። ስለዚ ካሕሳ እንተሂብካያ ኦረዲ ተኡ ተኻርዩ ዝነበረ ሰብ ምንም ክትብሎ ኣይግባእን ነይሩ ናይ ቅድሚ ሕጂ ዝነበረ ሕጊ። ኣብዚ ሕጂ ግን ብጣዕሚ ብርክት ዝበሉ ስለ ዝነበረ እዞም ሰባት እዚኣቶም ናብ በረኻ ምውፃእ ካሊእ ቀውሲ ስለ ዝፈጥር ልምዓት ሰሪሐ ኢልካ ሰብ ክተፈናቐል ስለ ዘይግባእ እንታይ እዩ ተገይሩ? እታ ቤተ እምነት እውን በቲ ሕጊ መሰረት በቲ ዝነበረ ካሕሳኣ ክትረክብ፣ ኣብኣ ተኻርዮም ዝነበሩ ናይ ቤተ እምነት ውዕል ዝነበሮም እንተኾይኖም ልክዕ ከምቲ ናይ መንግስቲ ቤት ካሕሳ ንክወሃቦም ኢና ጌርና ማለት እዩ። ዛትስ ዋይ ሙሉእ ማሕበረሰብ ነቲ ልምዓት ናህተይ ኢሉ ለይትን ቀትርን ክሕብሕበን ክድግፎን ክለዓል ከሎ ኣብ ክልተ መዓልቲ ሰለስተ መዓልቲ ገዝኡ እናለቐቐ ዝወፀልና ማለት እዩ። እና እዙያት ዝተረእየሉ እዩ። ካልኣይ ምስ ናይ ስራሕ ዕድል ክነተኣሳስሮ ከለና ኣብኡ ተሓሒዝና መንእሰይ ብጣዕሚ ብዙሕ መንእሰይ ጫት እናቐሓመ ዝውዕል መንእሰይ ብጣዕሚ ብዙሕ ነይሩ። ያው ፒያሳ ይፍለጥ እዩ። የጉራንጉሩ እዚ መንእሰይ እዚ እንታይ እዩ ክኸውን? ኦኬ፣ ስለዚ ካብ ፈረሳ ጀሚሩ እስካብ እቲ ልምዓት ኣብዚ እንዳወደብካ ክኣቱ ኣለዎ። ስለዚ ብጣዕሚ ጥሪት ብዙሕ እዩ። ኣፍሪስካ ንብረት ምሻጥ ባዕሉ ብጣዕሚ ጥሪት ስለ ዝነበረ፣ ስለዚ ነዚ ቅድሚያ ነዚ መንእሰይ እዚ ንሃቦ ኢልና ብኣሽሓት ብጭቡጥ ኣብዚ ክዕንቅፎም ኣነ ዝፈልጦም ስራሕ ዘይነበሮም ብዚ ስራሕ ዕድል እዚ ተፈጢሩ እሴት ረኺቦም ናብ ካሊእ ናይ ስራሕ መበገሲ ገንዘብ ኣዋህሊሎም ናብ ፅቡቕ ትራክ ዝኣትዉ መናእሰይ ኣብ ፒያሳ ስለ ዝኾንኩ ኣነ እውን ናይ ምስክርነት ምሃብ ስለ ዝከኣል ብጭቡጥ ዝተረእየሉ ፅቡቕ ተግባር እዩ ነይሩ እሞ ዕንቂፈዮም። ብኣይ ትኽክል እዩ። እዚ እቲ ሓቂ እና ካብኡ ዝነበረ መንእሰይ በዓል ገዛ ክኸውን ኣብኡ ተደራጅዩ እዚ ንብረት እዚ ብኣግባቡ ኣፍሪሱ ንክጥቀም በቲ መስርሕ ተገይሩ እንዳወደብና እንዳወደብና ብኡ ክምራሕ ስለ ዝገበርናዮ ካብኡ ተሓሲቡ ዝነበረ ብጣዕሚ ክዕንቀፍ ይኽእል እዩ፣ ከመይ ኢሉ እዚ ከባቢ እዚ ዝበሃል ዝነበረ በዓል ዋና ኮይኖም ባዕሉ እቲ ልምዓት ንክስራሕ ዝገበሩ ማለት እዩ። እና እዚ ኣብኡ ኣጋጣሚ ኮይኑ መንእሰይ ዘደራጀው ባዕለይ ስለ ዝነበርኩ ብጣዕሚ ውፅኢታዊ ዝኾነሉ እዩ። ስለዚ ንዚ ኩሉ እዚ ሕጂ ዝስራሕ ዘሎ ስኢሉ ሰላማዊ ዝኾነ ናይ ኮሪደር ልምዓት ለይትን ቀትርን ዝስራሕ ዘሎ መበገሲኡ ትሽዕ ዝተገበረ ኣወንታዊ ዝኾነ ስራሕ እዩ በሃላይ እየ ማለት እዩ። ግርም። ስለዚ ብድምር እዚ ናይ ኮሪደር ልምዓት ውሕሉል ዝኾነ ኣካይዳ ዝነበሮ ምንባብ እውን ዝነበሮ እዩ ኢልካ ምውሳድ ይከኣል እዩ። ትኽክል። ግርም። ናብቲ ካሊእ ሕቶ ክንሰግር ከለና ምናልባት ሃገርና ኢትዮጵያ ከም ፖሊሲ ንነዊሕ እዋናት ትጥቀመሉ ዝነበረት እዚ ሕርሻ ዝመርሖ ናብ ኢንዳስትሪ ዘሳግር ልምዓትን ቁጠባን ዝብል እዩ ነይሩ። ምናልባት ካብ ለውጢ እነዘ ግን እዚ ብዞም ክልተ ዘፈራት እዚኦም ጥራሕ ከይድካ ዝመፅእ ልምዓት ኣብ የትም ከብፅሐና ስለ ዘይኽእል ብርክት ዝበሉ ኣማራፅታት ክህሉ ኣለዎም ተባሂሉ ከም ዝተወሰደ ናይ ቱሪዝም ሓደ ሴክተር ክውሰድ፣ መዓድን እውን ሓደ ሴክተር ኮይኑ ክቕፅል፣ ግብርና ከም ዘለዎ፣ ኢንዳስትሪ ከም ዘለዎ፣ እዚኦም ኩሎም ICT እውን ሓዊሱ እዞም ሓሙሽተ ዓበይቲ ሴክተራት እዚኦም ከም ሓደ ናይ ቁጠባና ዓንዲ ኮይኖም ክቕፅሉ ኣለዎም ዝብል መንግስቲ ሒዝዎ ዘሎ ሰፊሕ ኣማራፂ ኣንፈት እዩ እሞ ምስዚ ተኣሳሲሩ ግን ቤት ዕዮኹም ኣብዞም ናይ ሕርሻ ንበሎም ዓበይቲ ዓውድታት ስለ ዝኾኑ ብዙሕ ቁጠባ ስለ ዘንቀሳቕስ ዘለዓዕል፣ ማይኒንግ እውን ከምኡ፣ እዚ ናይ መዓድን ንብሎ እውን ከምኡ ዓብዪ ስራሕቲ ክፈጥር ስለ ዝኽእል ብከተማ ወሲድና ሕዚ ናይ ከተማ ሕርሻ ንብሎ እውን ናይ ባዕሉ ሓደ ኣንፈት መንግስቲ ይኽተለሉ ስለ ዘሎ ብድምር ኣብዞም ኩሎም እዚኦም ዝፍጠር ናይ ስራሕ ዕድል ምስዚኦም ተቐናጂኻ ምስራሕ፣ እዚ ዕድላት እዚኣ ምስፋሕ እንታይ ዓይነት ምንቅስቃስ ኣለዎ ኢልካ ምውሳድ ይከኣል እቲ ቢሮ? ብጣዕሚ ፅቡቕ። ኣብዚ እንታይ ኢና ክንርዳእ ዘለና? እተን ዝተባህላ ብምሉአን ቅድሚ ሕጂ ኣብ ዝኾነ ፎከስ ተገይሩ ኢንዱስትሪ ዝብል ሒዝና ንኸድ ከም ዝነበርና ይፍለጥ እዩ። እዚ ከዋፀና ኣይከኣለን ተባሂሉ ኩሉ ክዓቢ ኣለዎ። ሓንቲ ሃገር ዝዓበየት ዝማዕበለት ክትበሃል ተኮይና ብቱሪዝም ክትምዕብል ከላ እዩ። ቱሪዝም ብጣዕሚ ፀጋ ኣለና። ስለዚ ኣብ ቱሪዝም ስራሕ ክፍጠር ኣለዎ፣ እቶት ክንረክብ ኣለና። ስለዚ ዛትስ ዋይ ፒያሳ ዝኩሉ እንዳፍረስና ከባቢታት ቅድሚ ሕጂ ዝኾነ ቦታ እንተፀሪግካ ንበዓል ሃፍቲ ይወሃብ፣ ዝኾነ ህንፃ ይስራሕ ነይሩ። ሕጂ ግን ብምሉእ ሪኢኹሞ እንተኮይንኩም እቲ ዝስራሕ ዘሎ ንቱሪስት መስሕብ ማእኸል ዝገበረ እዩ። ኩሉ ንህዝቢ እዩ። ንግለሰባት ዝተዋህበ ነገር የለን። ብዘይካ እዛ ናይ ኦርቶዶክስ ቤተክርስትያን ዝተዋህበት ምትክ እና ክራይ ቤቶች ዝተዋህበ ተዘይኮይኑ ኣብዛሕትኡ ዘሎ ዝስራሕ ዘሎ ብምሉእ ክምረቕ ከሎ ትርእይዎ ኢኹም። እቲ ዓበይቲ ዓበይቲ ብምሉእ ነቲ ህዝቢ ከገልግል ዝውዕል ብመንግስቲ ዝምራሕ እዩ። ንቱሪስት መስሕብ ተባሂሉ እዩ ኣብዚ ይስራሕ ኣሎ። ካልኣይ ኣብቲ እቲ ናይ ቱሪዝም እቲ ናይ ኢንዱስትሪ ባዕሉ እውን ብባዕሉ ክምራሕ ካብቲ ቅድሚ ሕጂ ብምሉኡ ኣብ ባህልና ብስራሕና ክእለት ኮይኑ ሓቢሩ ይኸድ ነይሩ። ሕጂ ግን እቲ ዝማዕበለ ዝሸጋገር ድማ ብኢንዱስትሪ ሒዝካ ብቢሮ ደረጃ ክምራሕ። ስለዚ ንሳቶም እቲ ነፍርዮ ብሃገር ምርት ክትካእ ኣብ ምግባር ስራሕቲ እዚ ድማ ምሳና ምስ ናይ ኢንዱስትሪ ቢሮ እቶም ዝተባህሉ ብምሉኦም ናይ ማኣድን ገለ ዝኒሀው ብናይ ግብሪ ሓይሊ ናይ ሓባር ግብሪ ሓይሊ ኣለዎም። በብሰሙን ዝግምገም ኣቶ ጃንጥራር ዝግምግሙ ኣለዎም። ስለዚ እናተገምገመ እናተገምገመ ኣብዚ ውፅኢት ክነምፅእ ኣለና እዩ። ስለዚ ኣብ ኩሉ ኣብ ከተማ ግብርና እውን ስራሕ ክፍጠር ኣለዎ፣ እንጀራ ክመፅእ ኣለዎ፣ ስራሕ ገንዘብ ክረክብ ኣለዎ። ብኡ ልክዕ ድማ እቲ ምህርቲ ክዓቢ ኣለዎ ማለት እዩ። ስለዚ ተኣሳሲርካ ተኸይድካ እዩ ሃገር ክዓቢ ዝብል እዩ። ኣብ ኣዲስ ኣበባ ማለት እቲ ሕብረተሰብና ዝምስክሮ ብባዕሉ እኹል ኢለ ዝሓሰብ እንቋቑሖ ቅድሚ ሕጂ ቀረብ ዝሰኣነሉ ግዜ እዩ ነይሩ። ሕጂ ግን ናይ ዋጋ ቫሪቲ ዝፍጠረሉ ተዘይኮይኑ እንቋቑሖ በብዝኸድካ ሱቕ እንቋቑሖ መሊኡ እዩ። ዛትስ ዋይ በብገዝኡ ሕጂ እውን ኣጋጣሚ ኮይነ ካብ ሱፐርቪዥን እየ መፅየ። ካብ ሱፐርቪዥን መፅየ። ስለዚ በብገዝኡ ትኣቱ ከለኻ ብጣዕሚ ዝገርመካ እዩ። ናይ ባዕልኻ ሕፅረትኻ ትግምግም ማለት እዩ። ብዙሕ ሰብ እቲ ጥቕሚ ተረዲእዎ ንባዕሉ ክኢሉስ ንዕዳጋ ዘውፅአሉ ኩነታት ኢኻ ትርእና። ኣብ ከተማ ድየ እኒኹስ ኣብ ገጠር ዘሎ ሕርሻ ድየ እኒኹ ትብለሉ። በተለይ ስፍሕ ስፍሕ ዝበለ መስፋሕፍሒ ኣርያ ዘለዉ ኣብ ከምዚ ብጣዕሚ ዓብዪ ስራሕ ይስራሕ ኣሎ። ስለዚ ምስ ስራሕና ክእለት ክንርኢ እንከለና ኣብኡ ደርሆ ዝሕብሕብ ዝቑፀረሉ፣ ማይ ዘስቲ፣ ስላጣ ገለ ዝኒሄ ናይ ጓሮ ኣትክልቲ ዘስቲ ዝቑፀረሉ። ስለዚ እቲ ስራሕ እውን እናቆፀርካ ምህርቲ ከዓ እንዳዕበኻ ዝኸየደሉ ዘሎ እዩ። ተኣሳሲሩ ውፅኢታዊ እዩ ባህላ እየ ማለት ስለ ዘሎ ማለት እዩ። ግርም፣ ፅቡቓት ሓሳባት እዮም ዝለዓሉ ዘለዉ። ተመልከትና እውን ብኡ ልክዕ ዓበይቲ ቁም ነገራት ይወስዱ ከም ዘለዉ በዓል ተስፋ እየ። ክንቕፅል ከለና ምናልባት ኣይተ ብርሃነ፣ ምናልባት ሕዚ ከም ሚኒስተር ስራሕን ክህሎትን ኢና ንርኢ ዘለና። ኣብኡ ነዊሕ ግዜ ስለ ዝፀንሑ ንዑ መሰረት ገይሮም ሓሳብ ክህቡና ስለ ዘለና እዩ እሞ፣ ሕዚ በፂሕናሉ ዘለና ቴክኖሎጂ፣ ዓለምና በፂሓትሉ ዘላ ቴክኖሎጂ ኣሎ። ከም ሃገር እውን ኣሰራርሓታትና ብምልኦም ካብቲ ንቡር ኣሰራርሓ ወፂኡ ናብ ዲጂታላይዝ ዝኾነ ኣሰራርሓ ክኣቱ ኣለዎ ዝብል መንግስቲ ብዕቱብ ይሰርሐሉ ዘሎ ምስ ICT ተኣሳሲሩ ኣብዚ ዓበይቲ ዝኾኑ ለውጥታት ይመፅእ ኣሎ። ብፍላይ ናይ ፋይናንስ ስርዓትና መብዛሕትኦም እንተሪእናዮም ናብ ዲጂታል ዝኣትውሉን ተሓታትነት ዝህልዎን ግልፅነት ዘንግስን ስለ ዝኾነ፣ ንቕልጣፈ እውን ግዜ ዘይበልዕ ዘበን ዝጠልቦ ዓይነት ኣሰራርሓ ስለ ዝኾነ ምስ ቴክኖሎጂ ምስ ዲጂታላይዜሽን ተኣሳሲሩ ቤት ዕዮኹም በዓል ጉዳይ ብቐሊሉ ጉዳዩ ኣብ ቀረባ ኣብ ገዝኡ ኮይኑ ዝከታተለሉ፣ ብቴክኖሎጂ ተጠቒሙ እውን መረዳእታ ዝረኽበሉ፣ ኣብዚ መዳይ እዚ ኣብ ምጥቃም እንታይ ይመስል? እቲ ሪፎርም ኣብ ምንታይ ዓይነት ኩነታት ኣሎ ዝብል ሓሳብ ተትውኒ። ብጣዕሚ ፅቡቕ። ኣብዚ እታ ሓደ እታ ብጣዕሚ ካብ ኣወንታ ዝውሰድ ባዮሜትሪክስ ምዝገባ እዩ። ILMS ዝበሃል ምዝገባ ስርዓት ኣለና። እዚ ማለት ብዓለም ደረጃ ኣፍልጦ ዘለዎ እዩ። ብስራሕና ክእለት በልፂጉ ኩሉ ብናይ ማሕበራት እውን ዝምዝግብ ኣሎ። ስራሕ ኣጥ ወይ ስራሕ ኣልቦነት ዘለዎ ወይ ስራሕ ዘይብሉ ሰብ ዝምዝግብ ኣሎ። ስራሕ ዝተፈጠረሉ ዝምዝግብ ኣሎ። በብደረጅኡ ማለት እዩ። እዚ ኣብ ሃገር ውሽጢ ዝፍጠር ናብ ውጭ ክኸደ ዝበለ ኣካል እውን ዝምዝግብ ኣሎ። ስለዚ ኣብ ቴክኖሎጂና ንኩሉ ግልፂ ዝገበረ ብናይ ጣት ዓሸራ፣ ፃብዕቲ ዓሸራ ወይ ከዓ ናይ ዓይኒ ዓሸራ ምሉእ ኣካል በቃ ሲስተም ካሊእ ሰብ ኮራፕት ብዘይገብሮ መልክዑ እንዳተመዝገበ ዝስርሐሉ ዘሎ ኢና። እዚ እዩ እቲ ሓደ። እዚ ማለት ግዴታ ስራሕ ዘለዎ ጥራሕ እውን ዘይኮነ ኣብ ሃገርና ዝኾነ ሃገር ምስ ብዙሓት ሃገራት እዮም ተኣሳሲሮም እኒሄ ስራሕና ክእለት ሚኒስትር፣ በተለይ ምስ ናይ ርሑቕ ኤሽያ፣ ናይ ኤሽያ ሃገራት ዘለዋ፣ ምስ ናይ ኣውሮፓ ሃገራት ብዙሓት ስራሕ ፍጠሩ ማለት ብጣዕሚ ሕጂ ኣብዚ ዳታ ክንማየጥ ከለና ንሪኦ ስራሕ ዕድል ብዙሕ እኒሄልና ይብል። ኣውሮፓታት፣ ዓረባት እኒሄው ክንድዚ ስራሕ እኒሄልና ንዕኡ ምቕራብ ኢና ዘይከኣልና። ንዕኡ ምቕራብ ኣይከኣልና። እዚ ማለት ካብ ሃገርና ዘሎ ስራሕ ዘይብሉ ወይ ከዓ ስራሕ ዝደሊ ምሁር ሓይሊ ወይ ከዓ መንእሰይ ሓይሊ ኣይተደራጀወን ማለት እዩ ገና። ስለዚ ንዚ እዩ ሕጂ ብጣዕሚ ፅቡቕ ምዝገባ ኣሎ። በብመዓልቱ እናተገምገመ በብሰሙን እናተገምገመ ይኽየደሉ ዘሎ እዩ። 119 ወረዳ ኣለና ንኣብነት ኣብ ኣዲስ ኣበባ። ኣብ 119 ወረዳ ናይዚ መመዝገቢ ናይ ዓሸራ መመዝገቢ ንሓንቲ ዋጋ 101.4 ሚልዮን እዩ። ነዚ ብጣዕሚ ትኩረት ስለተዋሃበ ብሚኒስተር ደረጃ ንኩለን ወረዳታት መመዝገቢ ተዋሂቦን ማለት እዩ። ሰብ ኣብዚ ብጣዕሚ ግልፂ ክኾነሉ ዝኾነ ኣካል ብናፃ እዩ፣ ገንዘብ ኣይሕተተን። ብናፃ ከድካ ትምዝገበሉ። ናይ ውጭ ሃገር እየ ዝደሊ ተልካ እውን ንውጭ ሃገር መመዝገብ ኣለዎ። ኣብ ስራሕ እየ ዝደሊ ኣብ ኢትዮጵያ እየ ስራሕ ዝደሊ ተልካ ኣብኡ ከድካ ትምዝገብ። በዚኣ ዘይተመዝገበ ግን ስራሕ ኣይፍጠረሉን። ሕጂ በዚኣ ዘይተመዝገበ ስራሕ ኣይፍጠረሉን። ከም ፖሊሲ ሒዝናዮ እኒሄና። እቲ ድጋፍ ከመይ ኢሉ ይምዝገብ፣ ወረዳታት እቶም በዓል ሞያታት የርእይዎ። ምክንያቱ ሓደ ሓደ ግዜ ግንዛቤ ስለ ዘድልዮ። ካብዚ ወፃኢ ግን በቲ ስለዚ ሲስተም ሲስተማቲክ ኮይኑ ማለት እዩ። ክንደይ ምሁር ኣለካ ተተባሂሉ ኣብኡ እቱ ኢልካ ኣብ ኢትዮጵያ ክንድዚ ዝኾነ ምሁር ኣለዋ፣ ክንድዚ ዓይነት ደመወዝ ዘለዎ፣ ኣብ ከምዚ ዓይነት ናብራ ዝነብር ኢልካ ካልኩሌት ጌርካ ተውፅኦ ተዘይክኢልካ ሓንቲ ሃገር ዓብያ ክትብል ኣይትኽእልን። ስለዚ ንሱ ይስርሐሉ ኣሎ ማለት እዩ። ስለዚ ንኣብነት ሰብ ኣብ ውጭ ሃገር ከይዱ ክሰርሕ እንተደልዩ ክፍቲ እዩ። በተለይ ሽፈራት፣ ሓኻይም ብጣዕሚ ብዝርዝር ኣሎ። ኣብኡ ክትኣቱ ከለኻ ዘብል ግን ሰብ ኣይመፅን። እንዲያው ብምንታይ ይኸይድ? ብደላላ ይኸይድ። ብነፃ ንዓኽ ንሰደካ፣ ሕጋዊ ኾን፣ ዋስትና መንግስቲ ክወስደልካ እናተባሃለ ደላላታት እዮም ዝፃወቱ ዘለዉ። እዚ ግንዛቤ እንዳፈጠርና ኢና፣ ግን ተቐሪፉ ዘይተቐረፈን ገና ሓቢርና ንሪኦ ኸውን ማለት እዩ። ግርም፣ ምናልባት ሕዚ ምስቲ ዘልዕልዎ ዛዕባ ልዒልና ሕዚ እዚ ሕጋዊ ንብሎ ናይ ስራሕ ዕድል ምፍጣር ብፍላይ ንዘይሕጋዊ ስደት መፍትሒ ክኸውን ዝኽእል፣ ሰባት ካብ ዘየድሊ ሓደጋ ንባዕልቶም ተናጊፎም ናብ ዝሐሸ መንገዲ ስድራ ሃለዋቶም ይኹን ስድራ ሃገሮም ኣሐልዮም እንዳም ንዓዲ እውን ከም ሓደ ናይ ወፃኢ ሸርፊ ምምፃእ ይኹን ሬሚታንስ ኣብ ምእታው ናይ ባዕሎም ዝኾነ ግደ ክፍፅምሉ ዝኽእል ውሕሉል ኣሰራርሓ እዩ እሞ መንግስቲ ምስዞም ዓንቶ ክጠቕስዎ ዝፀንሑ ምስዘን ናይ ዓረብ ዓድታት ብፍላይ ምስዞም ኣብ ታሕቲ ስራሕቲ ዘለዉ፣ ዕለታዊ ስራሕቲ ዝሰርሑ ናይ ገዛ ሰራሕተኛ ክኾን ክእል እዩ፣ ከምቲ ዓንቶ ዝበልዎ ሽፍርና ክኾን ክእል እዩ፣ ካልኦት ስራሕቲ ተኣሳሲሩ ዝኣትዎም ውዕላት ኣለዉ። እዚ ፅቡቕ ነገር እዩ። እቲ መንእሰይ እውን ከለልዮ ዝግብኦ እቲ ሕጋውነት ስለ ለላብስ እውን ሰኸፈት ዘይብሉ ጋራንቲ ዘለዎ ውሑስ ዝኾነ ነገር ስለ ዝኾነ ክተባባዕ ዘለዎ እዩ። ምስኡ ግን ምናልባት ክነተኣሳስሮ ዝግበአና ብስሩ ግን ከም መንግስቲ ዕብይ ብዝበለ መንገዲ ንኣብነት ሕዚ ህንዲ ተወሲድና ኣብ ዓለምና ብርክት ዝበሉ ካብ ዶክተራት ላዕሊ ተመራመርቲ ዓበይቲ ናይ ስራሕ ክእለት ዘለዎም ዜጋታታ ኣብ ዓዲ ውሽጢ ናይ ስራሕ ዕድል ምትእንጋድ ንዚ ኩሉ ቁፅሪ ስለ ዘይከኣል ብሞይኦም ኣብ ኣሜሪካ ሕዚ ተወሲድና ብኮምፒውተር ሳይንስ ተወሲድና ህንዳውያን እዮም እቶም ዓበይቲ ካምፓኒታት ዝበሃሉ ዝመርሕዎም ዝገርሕዎም። እዚ ሕጋዊ ዝኾነ መንገዲ ብዝፍጠረሎም ናይ ዕድል ስራሕ ዝግበር ምውፋር እሞ ከም መንግስቲ ናብዚ ዕብይ ዝበለ ተማሂሮም ኣብ ዓበይቲ ብርክታት በፂሖም ባዕልቶም ስራሕ ናይ ምፍጣር ዕድል ዘይከኣሉ ኣብ ወፃኢ ከይዶም ክሰርሕሉ ዝኽእሉ ሕጋዊ ዝኾነ መንገዲ ንምትእታው ኸ እንታይ ይስራሕ ኣሎ? ከም መንግስቲ ነዚ ኸ ዘመቻችእ ዕድላት ይፈጥር ዶ ኣሎ? ዝተሓሰበስ ነገር ይህሉ ዶ ይኸውን? ፅቡቕ። ማለት እቲ ፕላትፎርም ንኩሉ ክፍቲ እዩ። እቲ ፕላትፎርም እቲ ናይ ባዮሜትሪክስ ምዝገባ ስርዓት ነዚ ንኩሉ ክፍቲ እዩ። ሕጂ እንታይ ድዩ፣ ሓንቲ ሃገር ካባኻ ንክትወስድ ተደልያ ኦልሬዲ ናብቲ ባዮሜትሪክስ ኣትያ እያ ትርኢ። ኣብቲ ባዮሜትሪክስ ምስ ተመዝገብካ ዝኾነ ናይ ጥዕና ዶክተር ኣሎ ክትብል ከለኻ፣ ናይ ፊዚክስ መምህር ኣለኒ ክትብል ከለኻ፣ ናይ ፅዳት ሰራሕተኛ ኣለኒ ክትብል ከለኻ፣ ሽፈር ኣለኒ ክትብል ከለኻ ቋትካ ሪኣ እያ ምሳኻ መፅያ ውዕል ትኣስር ማለት እዩ። ስለዚ እቲ ፕላትፎርም ናይቲ ባዮሜትሪክስ ነዚ ኩሉ ዝገልፆ ዝነበረ ክፍቲ እዩ። ስለዚ በዚ እውን ኦልሬዲ ተጀመረ ኣሎ እምበር ተመክሮታት ናይ ህንዲ ተመክሮ ተወሲዱ እዩ፣ ናይ ፊንላንድ ተመክሮ ተወሲዱ እዩ። ምሁራን ኢንቨስት ብምግባር ነቲ ሃገር ናይ ውጭ ኣታዊ ናይ ምርካብ ዕድል ማለት እዩ። ንሕና ብሕጋዊ እንተኸይድካ ሓደ ዋስትናኻ ኢኻ ሕልው ትኸውን፣ ክቡር ኢኻ። ካልኣይ መንግስቲ ዝልእኸካ እንተኮይኑ መጀመርያ ኣብዚ እቲ ዝተመዝገበ ሰብ ናብ ምንታይ ንወስዶ? ናብ ስልጠና ንወስዶ። ሽፈር እንተኮይኑ ሽፈር እየ ስለ ዝበለ ኣይኮነን ዝኸይድ፣ ይምዝገብ። ካብኡ ድሓር ኣብዚ ተደጋጋሚ ስልጠና ተዋሂብዎ ካብቱ ስታንዳርድ ክኸውን፣ ናይ ዓለም ስታንዳርድ ንክኸውን ኣብዚ ድማ ብድጋሚ ይፍተን ማለት እዩ። ካብኡ ድሓር ኢንተርናሽናል ዝኾነ ናይ መንጃ ፍቓድ ይወሃቦ ማለት እዩ፣ ላይሰንስ ይወሃቦ። ስለዚ እንታይ ይኾን ኣሎ? ከይዱ ብቑዕ ይኸውን ማለት እዩ። ካብኡ ከይዶም ተፈተንዎ የፈተንዎ ኦልሬዲ ናትካ ተቐቢሎም ናብ ተግባር ስለ ዘእትውዎ ማለት እዩ። ፅዳት ተኮይና እውን ፅሬት ከመይ ከም ምዃኑ ኣብዚ ትስልጠን። ስለዚ ብምልኡ እቲ ስራሕ ይደሊ እየ ዝብል ኣካል ኣብዚ ምምዝጋብ እዩ። ዛትስ ዋይ ሕጂ ምሁር ዝበሃል ብምልኡ ኣብ ኢትዮጵያ ክንደይ ምሁር ዘልኩ ዓንቶ ኮን እዚ እዩ። ኣብ ኢትዮጵያ ኣብ ዩኒቨርሲቲ ይኹን ኣብ ቴክኒክና ሞያ፣ ኣብ ሃይ ስኩል፣ ኣብ ኤሌመንተሪ ክንደይ ምሁር ኣለና ክበሃል እንተኾይኑ ክምዝገብ ኣለዎ። ናብኡ እናተኣተወ ክየድ መጀመርያ ኣብቲ ስራሕ ፀገም ስለ ዘለና በዚ ንእቶ፣ ካልኣይ ግን ንባዕልና ከይሓዊሱስ ናብዚ ክምዝገብ ኣለዎ። ስለዚ ክንድዚ ምሁር ኣለዋ ክበሃል ኣለዎ። ካብዚ ድማ ክንደይ ምሁር ዘይኮነ ኣለዋ ማለት ክንደይ ስራሕ ዘይብሉ ኣሎ። ስለዚ ስራሕ ዘይብሉ ክንድዚ ሚልዮን ኣሎ ክበሃል ከሎ ዝኾነ ሃገር ክንድዚ ይደሊ እየ ይብለካ። ትወዓዓል ትሰዶ ማለት ሓላፍነት ወሲድካ። እናቲ ፕላትፎርም ባዕሉ ዝግጁ ምዃኑ ክፍቲ እዩ። ስርዓት ኦልሬዲ ተዘጋጅዩ እዩ። ንስራሕ ዝሓዙ ተይኮነስ ስራሕ ንዝኾነ ይኹን ዝሓዘ እውን ክምዝገብ ክኽእል ኣለዎ እዩ። እወ፣ ንኩሉ ክምዝገብ ኣለዎ። ክንቕፅል ከለና ምናልባት ሕዚ ዓለምና ትበፅሖ ዘላ ናይ ቴክኖሎጂ ምዕባለ ዓንተ ወልዒለ ነይረ እቲ ናይ ዲጂታላይዜሽን፣ ካብኡ ብዝበኣሰ ድማ ሕዚ ኣርቲፊሻል ኢንቴሊጀንስ እንብሎ ወይ ከዓ ሰብ ሰራሕ ኣስተብህሎት እንብሎ ድማ ናብ ካሊእ ብርኪ ሓፍ ዘበለ ቴክኖሎጂ መፂኡ ኣሎ። ምናልባት እዚ ኣርቲፊሻል ኢንቴሊጀንስ እንብሎ ናይ ሰባት ስራሕቲ ተኪኡ ክሰርሕ ዝኽእሉ ዕድላት እውን ይፈጥር እዩ እሞ ምስቲ ዓንቶ ነቐምጦ ነበርና ከማና ዝበላ ሃገራት ድማ ቁፅሩ ብርክት ዝበለ ሓይሊ ሰብ ዘለወን፣ ሓይሊ ሰብ ሃፍቲ እዩ፣ ፀጋ እዩ። ግን ድማ ቴክኖሎጂ ዝጠልቦ ነገር ድማ ከተተኣታቱ ክትጥቀም እቲ ግዜ ይጠልበካ፣ ይስሕበካ። እዞም ክልተ ነገራት ሕዚ ክነምፅኦም ከለና ናብ ባይታ በቲ ሓደ ወገን ስእነት ስራሕ ክነቃልል ኢልና ናይ መንእሰይ ይኹን ናይ ካሊእ ሓይሊ ሰብ ነዚ ጠለብ ሸውሃትን ክነማልእ እንገብሮ ክያዶ ይህሊ። እዚ ቴክኖሎጂ እዚ ክነምፅእ ከለና ድማ ነቲ ሰብ ተኪኡ ዝሰርሐሉ ዕድል ይህሊ እሞ፣ እዚ ከመይ ኢና ነጣዕሞ? ምናልባት ኣርቲፊሻል ኢንቴሊጀንስ ኣብ ዝመፀሉ ግዜ ኣብ ሓደ ፋብሪካ ክቁፀር ዝነበረ 1000 ተኮይኑ፣ እዚ ቴክኖሎጂ ንጥቀም እንተኮይንና ናብ 300 ከወርዶ ይኽእል እዩ። ንደልዮ ናይ ሓይሊ ሰብ ኣብ ምምላእ ናይ ባዕሉ ዝኾነ ተፃብኦ ከምፀልና ይኽእል እዩ እሞ፣ ነዚ ቴክኖሎጂ እዚ ብሕሉል ኣገባብ ምጥቃም ይኹን ምስ ዘምፀልና ፈተና ተኣሳሲሩ ኣብ ምንታይ ኩነታት ኣለና ይብሉ? ቴክኖሎጂ ብባዕሉ ኣሉታን ኣዎንታን ከም ዘለዎ ይፍለጥ እዩ። ኣዎንታ ብጣዕሚ ፈጣን ስራሕቲ ንክሰርሕ፣ ዝፅፉፍ ስራሕቲ ንክሰርሕ ይገብረካ። ብጣዕሚ ቴክኖሎጂ ኮምፒውተራይዝድ ዝኾነ፣ በተለይ ድማ ኣብዚ AI ወይ ድማ ሰው ሰራሕ ኣስተውዕሎት ዝበሃል ተግባራት ብጣዕሚ ንዓለም ባይዞ ፈታኒ እዩ። ሕጂ ከመይ ጌርና ንከላኸለና፣ ከመይ ጌርና ናይቲ ኣካል ንሱ ኮይንና ንሓልፍ እዩ እቲ ክኾን ዝኽእል እምበር፣ ክተምልጥ እውን ኣይኮንካን፣ ከተምልጥ እውን ኣይትኽእልን። ስለዚ እቲ ኔጋቲቭ ዝኾነ፣ ንኣብነት ማሽን ብዝበዝሐ ወይ ድማ ሮቦት እናበዝሐ እንተኸይዱ ሰብ ከዓ እናቐነስካ ከም ዝኽየድ። ንኣብነት ሓንቲ ጉድጓድ ትኳዓት ነይራ፣ ኣብዚ 1000 ሰብ ዝኩዕታ እንተነይሩ፣ ዶዘራት እንተመፅአን ብክልተ ሰለስተ ዶዘራት ብሓንቲ መዓልቲ ትውዳእ። ናይ ጉልበት ሰራሕተኛ ግን ኣዲስ ኣበባ ዝኣክል ስራሕ ክኾን ይኽእል እዩ። ንኣብነት የስተውህል ኣብ ኢህኣደግ ግዜ ኮንዶሚኒየም ክነስርሕ ከለና ኮንዶሚኒየም ብማሽናት ካብ ዝስራሕ ብጉልበት ዝስራሕ፣ እቲ ኳዕትታት ገለመለ ብምልኡ ብጉልበት ዝኸውን። ዛትስ ዋይ ሰብ እንታን ስራሕ ንክፈጥር፣ ሲድ መኒ ክረክብ ተባሂሉ። እዚ እቲ ሓሳብ ፅቡቅ እዩ። ካብኡ ድሓር እንታይ ግን ሒዝልና መፅኡ? ነዚ ንክኩዕት ገለልካ ግዜ ብዝወሰደ ቁፅሪ እቲ ገንዘብ እንዳወለደ እንዳወለደ መፅኡ። ሕጂ ገዛታት ቀልጢፉ ስለ ዘይተሰርሐ ከዓኒ ካሊእ ከዓ ናይ ብድር ናይ ዕዳ ውህልል ዕዳ ድማ ፈጢርልና ማለት እዩ። ስለዚ ክልቲኡ ኣሎ። እቲኣ እውን ኔጋቲቭ ኣይኮነትን። መናእሰይ ስራሕ ክፈጥር ኣለዎም፣ ትኽክል እዩ። ተዘይፍጢንካዮ ድማ ካልእ ሳዕቤን እኒሀሉ። ንክልቲኡ ግን ባላንስ ንምግባር ምስራሕ የድሊ ማለት እዩ። ስለዚ ኣብዚ ሕዚ ዝኒሄ ሓደ ከም ፖሊሲ ተታሒዝዎ ዝኒሄ ካብኡ ምምላጥ ኣይንኽእልን። ንዕኡ ከመይ ጌርና ንጥቀም፣ ኣብኡ ተወዳደርቲ ከመይ ጌርና ንኸውን ዝብል ብጣዕሚ እንዳሰልጠና ንሱ ናይ ምጥቃም ስራሕትና ዓለም ከም ዝገብሮ ንሕና እውን እንዳተጠቀምና እንዳፈለጥና እንተኸይድና እንተማዕቢልና ተሃፍቲምና እኮ ንሕና እውን ንባዕልና ንደሊ ንኾን። ንሕና እውን ካብ ስራሕ እንዳተገላገልና ከይድና ንሱ ክሰርሐልና ክንፅበ ንኽእል ኢና። ስለዚ ቀልጢፍካ ካብ ድኽነት ምውፃእ እዩ እቲ ዋና መፍትሒ ዝኸውን። ቀልጢፍካ ሓደ ምሁር ሓይሊ እንዳኾንካ ምርካብ እዩ። ምሁር ሓይሊ እንዳኾንካ ሃፍቲ እንዳፈጠርካ ተኸይድካ፣ ጉልበትካ ከምዚ ኣውሮፓውያን ዝገብርዎ ኣሜሪካውያን ዝገብርዎ ብኡ ናይ ምጥቃም ስራሕቲ ንክንጥቀም ቀልጢፍካ ምውፃእ እዩ እምበር ቃልሲ ከም ዘለዎስ ፈተና ከም ዘለዎ ኦረዲ ፍሉጥ እዩ። ስለዚ ንሱ ክልቲኡ ባላንስ ንምግባር ምፍላጥ ምስትውዓል የድሊ እዩ። ኣብዚ ግን ዝሰርሑ ዝነጥፉ ተቋማት እኒሄው፣ ከመይ ገይሮም ባላንስ ይገብርዎ፣ እንታይ ሳዕቤን ይፈጥረልና ግን ብኡ ዝኣክል ናይ ባዕሉ ተቋም ኣለዎ። እቲ ተቋም እንዳሰርሖ እዩ ዝርከብ ኢለ እየ ዝሓስብ። ገሮም ኣይተ ብርሃነ፣ ፅቡቃት ሓሳባት እዮም ዝለዓል ዘለዉ። ክቕፅል ከለኹ ምናልባት ካብቲ መሰረታዊ ሒዝናዮ ዘለና ዛዕባ ውፅእ ኢለ፣ ሕዚ ዘሎ ህልው ኩነታት ሃገርና መሰረት ጌርና ሓደ ክልተ ሓሳባት ወይ ስምዒቶም ክገልፁለይ ስለ ዝደለኹ፣ ከም ናይ ቢሮ ሓላፊ ከም ኣብ ዓብዪ መዝነት ዘለዉ እውን ህልው ኩነታት ሃገርና እንታይ ይመስል፣ ዘለዉ ኩነታት እንታይ እዮም ዝብሉ ኣብ መዳይ ዲፕሎማሲ ንኸዶም ዘለና ከይድታትን ምስ ሰላም ተኣሳሲሩ ሓደ ክልተ ሕቶ በዚ ኣጋጣሚ ስለ ዝመፁ ከልዕል ደልየ ኣለኹ እሞ፣ ፈላም ዝገብሮ ምናልባት ኣብ ቀረባ ዝረኣይዎ ኣብ ኣንካራ ዝተገበረ ስምምዕነት ኢትዮጵያን ሶማልያን ኣሎ። ዓብዪ ጉዳይ ዓብዪ ዛዕባ ኮይኑ እዚ ኣብ ቀርኒ ኣፍሪካ ኢትዮጵያ ምስቲ ምህላዋ ናይቲ ቀርኒ ኣፍሪካ ድማ ሚዛን ትሕሉ ሃገር ተገይራ ስለ ትውሰድ እቲ ዝነበረ ውጥጥ ምናልባት ዝሃደአሉ ናብ ሰላማዊ መንገዲ ዝመፀሉ ስምምዕነት ዝተገበረሉ ዓብዪ ጉዳይ ነይሩ እሞ ከመይ ሪኦሞ ንሱ እንታይ ክኸስብ ኣለዎ ይብሉ? ብጣዕሚ ፅቡቅ። ማለት ከም ሃገርና ክንርኢ ከለና እቲ ኣብኡ ቅድሚ ምእታውና ኣብ ዲፕሎማሲ ዘለና ተፅዕኖ ካብ ግዜ ናብ ግዜ እንዳማዕበለ ዝኸይድ ምህላው መርኣያ እዩ ማለት እዩ። ብዛዕባ ናይ ኣንካራ ወይ ድማ ምስ ናይ ሶማልያ ዝነበረና ናይ ውጥጥ ብሰላማዊ መንገዲ ምፍታሕ ውሕልል ናይ መሪሕነት ጥበብ እዩ። ንሱ እቲ ዋና ዝድለ። ዝኾነ ነገር ፀገም ከጋጥም ይኽእል እዩ። ሰባት ክተፋነኑ ይኽእል እዮም። ከመይ ገይረ ይፈትሖ ኢልካ ግን ልብኻ ስፍሕ ኣቢልካ ምፍታሕ እዩ። እዚ ክትፈትሕ ተኾይንካ ድማ ዘዳምፅ ጎረቤት ክህልወካ ኣለዎ፣ ዝሰምዕ ሃገር ክህልወካ ኣለዎ። እዚ ኣብ ዲፕሎማሲ ተፅዕኖ እናፈጠርካ ትኸይድ ተኾይንካ እዩ ሰማዕ ትረክብ። እዚ ኢና ርኢና ኣብ ናይ ኣንካራ ዝነበረ። ቅድሚኡ ክንደይ ቅድመ ኩነታት እናተደርደረሉ፣ እዚ ተዘይተገይሩ፣ እዚ ተዘይተገይሩ፣ እዚ ተዘይተገይሩ ብፍፁም ዝበሃለሉ፣ ኣብ ዘይኮነ ሃገርና ናብ ቀውሲ ዘእቱ ስምዒታት ካብ ሶማልያ ይንፀባረቕ ነይሩ። እዚ ግን ብውሕልል ካብ ስምዒት ዝፀረየ ድማ ኣብ ኣንካራ ናብ ስምምዕነት በፂሕና ኣለና። እዚ ማለት ስኺና ክንሪኦ ከለና ቀሊል ኣይኮነን። ብጣዕሚ ዓብዪ ናይ ዲፕሎማሲ ትርፊ ኣለዎ። ዓለማት እውን ብጣዕሚ ተሓጓሰን ዝገለፃሉ ማለት እዩ። ብዙሓት ሃገራት፣ ብዙሓት ዓበይቲ መገናኛ ብዙሃን ንዙያት ዝገለፁ፣ ዓበይቲ መራሕቲ እንኳዕ ኣሐጎሰኩም ዝበለሉ ስምዒቶም። እዚ ማለት ክንደይ ዝኣክል ኣብ ዓለም ንድመፅ ኣለና፣ ኣብ ዓለም ክንደይ ዝኣክል ኣቲና ኣለና ዝብል ዝረአናሉ ኢና። ካልኣይ ሕቶና ናይ ፍትሓውነት ሕቶ ምዃኑ ዝረአናሉ እዩ። ኣብ ናይ ባሕሪ ምጥቃም ሓንቲ ሃገር ኣይኮነን ባሕሪ፣ ክንደይ ባሕሪ ዙርያኣ ብባሕሪ ተኸቢባ ዝነበረት፣ ብዙሓት ወደባት ዝነበረት ሃገር፣ ኣብ ናይ ወለድና ክፍተታት ባሕሪ እንዳጥፋእና እንዳጥፋእና መፂና ባዕልና ኣይዞሌትድ ዝኾንናሉ እሞ ሰብ እንዳበዝሐ ልዕሊ 120፣ 130 ሚልዮናት እንዳበፃሕና ካብ ኣፍሪካ ኣብ መበል ካልኣይ ደረጃ ብበዝሒ ህዝቢ ዘለና ሰባት ተዓፂኻ ክትነብር ኣይትኽእልን። ስለዚ ንጎረቤትካ እውን ሓደጋ እዩ ክኸውን። ባዕልኻ እንድሕር ዘይትኽእል እንተኾይንካ ህዝቢ እንዳበዝሐ ብዝኸደ ነቲ ከባቢኻ እውን ፅልዋ እንዳፈጠረ እዩ ዝኸይድ። ስለዚ ንዚ ድማ ዘድልዮ ናይ ባዕሉ ዝኾነ በሪ የድልዮ እዩ። ናይ ባዕሉ ዝኾነ ምስጢሩ ዘእትወሉ፣ ምስጢሩ ዘውፀሉ ከም ሃገር፣ ከም ዓብዪ ሃገር የድልዮ እዩ። እዚ ሕቶ እዚ ነውሪ ነይሩ። ኣብ ዝነበርናሉ ግዜ ብጣዕሚ ከም ነውሪ ዝረአየሉ ዝነበረ እዩ። ኖ፣ ባሕሪ ማይ የድልየና እዩ፣ ወደብ የድልየና እዩ ተባሂሉ። ሕጂ እቲ ሕቶ ትኽክል እዩ ተባሂሉ ባዕሉ ማለት እዩ። ናይ ወደብ ሕቶ ኣብ ዝኾነ ሱዳን ክኾን ይኽእል እዩ፣ ብኤርትራ ክኾን ይኽእል እዩ፣ ብሶማልያ ክኾን ይኽእል እዩ፣ ብጅቡቲ ክኾን ይኽእል እዩ። ብወደብ ግን የድልዮም እዩ ዝብል ፍትሓዊ ዝኾነ ሕቶ ምዃኑ ህዝብና ክፈልጦ ተገይሩ። ዛትስ ዋይ ንሱ ምስ ተፈልጠ እዩ ናይ ሶማልያ ዝነበረ ናይ ወደብ ስምምዕነት ወይ ድማ ናይ ምስሕሓብ ስምምዕነት ኣንካራ ብኣግባቡ ተፈቲሑ፣ ህዝብና እውን ዓሊሉ፣ ንሕና እውን ደስ ኢልና፣ እዚ ሕቶና ድማ ዕሪ እናማዕበለ ዝኸደሉ። ብኡ እዚኣ ጥራሕ ተፈቲሓ ኣይኮነትን። እዚ ሕቶ እዚ ዓበይቲ ሓሳባት፣ ዓበይቲ ኣስተዋፅኦ ዝገብር፣ ንኻሊእ ዕሪና በርና ንክኽፈት ዝገብር ኢና። ዓብዪ ፅልዋ ኣለዎ፣ ዓብዪ ስምዒት ኣለዎ። ንሃገርና ድማ ኣወንታዊ ዝኾነ ናይ ዲፕሎማሲ ትርፊ እዩ በሃላይ ማለት እዩ። ግርም። ናብቲ ካልኣይ ሕቶ ዝሓሰብክዎ ድማ ክንኣቱ ተለና፣ ምናልባት ሕዚ ኣብ ሃገርና ዘሎ ህልው ኩነታት ሰላም ትሪኦ ተለና፣ ካብ መዓልቲ ናብ መዓልቲ እናሓሸ ዝመፀሉ ኩነታት ኣሎ። ብፍላይ ድማ ኣብ ሰሜናዊ ክፋል ሃገርና ኣብ ክልል ትግራይን ምስ ፌደራልን ዝነበረ ውጥጥ ዝፈጠሮ ኲናት ብዙሕ ሳዕቤናት ኣስዒቡ፣ ድሕሪኡ ናይ ፕሪቶርያ ስምምዕነት ተፈጢሩ፣ ሃዋህው ሰላም ነጊሱስ ፅቡቓት ኣፋፍኖት ይረአ ኣለዉ እሞ፣ ምስዚ ተኣሳሲሩ ድማ ቁፅሩ ዘይነዓቕ ዕጡቕ ነይሩ። እዚ ዕጡቕ እዚ ድማ ዕጥቁ ፈቲሑ ናብ ሰላማዊ ናብራ ኣትዩ ብተሃድሶ ኮሚሽን ኣቢሉ ናብ ንቡር ናብርኡ ዝኣትወሉ መንገዲ እናተጣጥሐ ይርከብ ኣሎ እሞ፣ ካብዚ ወፃኢ እውን ኣብ ቀረባ ዝሰማዕናዮ ዝኾነ ክንፊ ኦነግ እውን ናብ ሰላማዊ ናብራ መፂኡ ዕጥቁ ፈቲሑ ናይ ተሃድሶ ስልጠና ወሲዱ ምስ ማሕበረሰቡ ዝሕወሰሉን ናብ ሰላማዊ ናብራን ናብ ልምዓትን ዲሞክራስን ዝኣትወሉ መንገድታት ይመቻቸ ኣለዉ። እዚኦም ተደሚሮም ተደማሚሮም ፅባሕ እንደልያ ኢትዮጵያ ውሕስ ዝኾነ ሰላም ምንጋስ ናይ ባዕሎም ዝኾነ ግደ ከም ዘለዎም እርዳእ። ከም ፖለቲከኛን ከም ኣብ መዝነት መንግስቲ ዘለውን እዚ ከመይ እዮም ዝርእይዎ? ብስሩ ኸ እቲ ተሪፉ ዘሎ ኸ ብኸመይ ክተኣናገድ ዘለዎ? ኩነታት ሃገርና ሰላማዊ ውሕስ ምግባር ኸ እንታይ ይግበር ዘለዎ ዝብል ሓሳብ ተትውኒ። ብጣዕሚ ፅቡቕ። ማለት ኣብቲ ሰላም ንሓደ ማሕበረሰብ ትንፋስ እዩ ምባል ይከኣል እዩ። ብዘይ ሰላም ዝኾነ ይኹን ዓንቶ ንዛረቦ ዝነበርና ብምልኡ ሰላም እንተዘየልዩ ክሳኻዕ ኣይኽእልን። ኣብ ሰላም ውሽጢ ኮይና ኢና ብዛዕባ ስራሕ ምፍጣርን ብዛዕባ ጥዕና ይኹን ብዛዕባ ዝኾነ ዕብየት ክንዘራረብ ንኽእል። ስለዚ ሰላም ብጣዕሚ የድልየና። ቅድሚ ሕጂ ኣብ ሰሜን ኢትዮጵያ ወይ ድማ ክልልና ዝነበረ ጦርነት እውን ኣድላዪ ኣይነበረን። ብጣዕሚ ብውሕልል ዝኾነ ብመሪሕነት ክፍታሕ ዝግብኦ ዝነበረ፣ ተኸባቢርካ ፀገምካ ግን ድማ ብመድረኽ ምፍታሕ እንዳተኻእለ እዩ ናብ ጦርነት ኣምሪሕና። ኣብ ጦርነት ኣምሪሕና ኢና ሕጂ ኣዴታትና ኣብ ሓዘን ዝርከባ፣ መናእሰይና ኣብ ቁስልና ዝርከቡ። ስለዚ እዚ ድማ ኣየድልን ኢልና ከምኡ እናልካ ክቕፅል ስለ ዘይኽእል፣ ከብቅዕ ስለ ዝነበሮ፣ ካብ እቲ ዝተፈጠረ ፀገም ትምህርቲ ተወሲዱ ኩሉ ግዜ ፃውዒት እናገበረ ነይሩ ፌደራል መንግስትን። ስለዚ ኣብ ፕሪቶርያ ስምምዕነት ተኻይዱ ማለት እዩ። እዚ ንህዝብና እፎይታ ዝፈጠረ እዩ። እፎይታ ፈጢሩ ክኾን፣ እቲ ጦርነት ክኾን ኣይነበረን። ካብ ኮነ ድማ ብሰላም እዩ ክዕፆ ዘለዎ ተባሂሉ ናብ ሰላም ምምፃእና ብጣዕሚ ፅቡቕ እዩ። ኣዴታትና ተደዋዊልና ንክንራኸብ፣ ምስ ደቂ ንክራኸባ፣ መሰረተ ልምዓታት እውን ናብ ስርሖም ንክኣትዉ፣ መንግስቲ ሰራሕተኛ መንግስቲ ደመወዝ ንክኽፈሎ፣ ኩሉ እንቅስቃሴ ክግበር ተገይሩ። እዚ ማለት ከምቲ ዝበልካዮ ንእሽተይ ናይ ሰላም ኣፋፍነት ፈጢርና ኣለና። እዚ ማለት ግን ብጣዕሚ ህዝብና ኣብ ሰላም ኣሎ ማለት ግን ኣይኮነን። ሕጂ እውን ኣብ ስቃይ ይርከብ። እዚ ማለት ኦረዲ እቲ ግዜያዊ ምሕደራ እዩ ክመሓድሮ ዘለዎ። ግዜያዊ ምሕደራ ኣመሓዲሩ ካብኡ ድሓር ድማ ሰላማዊ ዝኾነ ሰላም ኢና ክንብል ተኮይና ህዝቡ ዝመረፆ ናይ ባዕሉ ዝመረፆ መንግስቲ ተዋቂሩ ብስርዓትና ስርዓት ዝምራሕ ከባቢ እንትኾን እዩ። ሕጂ ኣብ ግዜያዊ ምሕዳር ኣለና። በቲ ግዜያዊ ምሕዳር እውን ብዙሓት ዓንቀፍቀፍ የጋጥምዎ ኣለዉ ማለት እዩ። ብዙሕ ዓንቀፍቀፍ የጋጥምዎ ኣለዉ። እቲ ዓንቀፍቀፋት ንግን ናብ ሰላም እንዳምፃእካዮ ተዘይከይድካ ሓደጋ እዩ። ካብቲ ክንመሃር ኣለና ዝብል ኣተሓሳስባ ኣለኒ። እዚ ፌደራል መንግስቲ ኦረዲ ሰላም ንክኾኑ ዝነበረና ያክል ዘሕለፍናዮ ፀገም እኹል እዩ። ስለዚ ሰላም ኩኑ ይብል ኣሎ። ግዜያዊ ምምሕዳር እውን ከምኡ ዓይነት መግለፂታት ይሰምዕ ኣለኹ። ኦልሞስት ናይ እቲ ውድብ ህወሓት ኣብ ክልተ ተኸፊለ እየ ዝብል ኣተሓሳስባ ኣለዎ። እቲ ሓደ ውድብ ትኽክል ኣይኮንካን ዝብል ኣሎ። ኦልሞስት ናይ ሓሳብ ኣፈላላይ ንምንታይ ተፈጠረ ዝብል ኣተሓሳስባ የብለይ። ግን ናብ ጦርነት ዘምርሕና ህዝቢ ኣብ ጉድኣት ዘብፅሕ ኣካይዳ ግን ብጣዕሚ ተቐባልነት የብሉን። ብዝኾነ ይኹን ማለት እዩ። ብዝኾነ ይኹን መለክዒ እታ ሓሳብ ብመድረኽ ትፈትሕ፣ ንህዝቢ ኢልካ ዝሕለፍ እንተልዩ ንህዝቢ ኢልካ ይሕለፍ ማለት እዩ። እንተዘይኮይኑ ግን ኣነ እንተዘይኢለያ፣ ኣነ ዝበልኳ እንተዘይኮይና ዝብል ኣተሓሳስባ ንህዝብና፣ ንወለድና፣ ንኣሕዋትና፣ ንደቅና ናብ ሓዊ ዘእቱ ስለ ዝኾነ ተቐባልነት የብሉን። ስለዚ እቲ ዝግበር ዘሎ መንእሰይ ብጣዕሚ ነቒሑ ኣሎ ኣብዚ እዋን። መንእሰይ ብጣዕሚ ፅቡቕ ነቒሑ ኣሎ። ህዝብና ነቒሑ ኣሎ። ጦርነት የድልየናን። ናይ ፕሪቶርያ ውዕል ከይትነኽኡልና ይብል ኣሎ። ስለዚ እታ ናይ ፕሪቶርያ ስምምዕነት ግን ትድንጎላ። ተፈናቐልቲ ብጣዕሚ ብዙሓት ኣለውና። ተፈናቐልቲ ናብ ቦትኦም ይመለሱ እዩ። እዚ እዩ ክኾን ዘለዎ። ኣኮላትና ኣብዚ ዘለና ንኹን ኣብኡ ዘሎ ኣካል ክኸውን ተፈናቐልቲ ንምንታይ ተፈናቐል ዝብል ሽም ክህሉ የብሉን። ምክንያቱ ግዝኣታዊ ሓድነት ትግራይ ክረጋገፅ ኣለዎ። ተፈናቐልቲ ናብ ቦትኦም ክምለሱ ኣለዎም። እታ ናይ ፕሪቶርያ ስምምዕነት ብምሉኣ ተግባራዊ ክትኸውን ኣለዋ። ኣብዚኣ ዘተዓናቐፍ ተልዩ ብይፋ ክውገዝ ኣለዎ ማለት እዩ። ብይፋ ክውገዝ ኣለዎ። እንዳውገዝካ ተዘይመፂኻ ህዝቢ ኣብዚ ኢንቮልቭ ዝገብር፣ ምሁር ሓይሊ እየ ዝብል ኢንቮልቭ ክገብር፣ ስካ ናይ ፈኸራ ስምዒት ዘይኮነስ ካብ ናይ ፈኸራ ወፂኻ ብትኽክለኛ ክኸውን ንህዝቢ ዝጠቅም ፅንዓታዊ ፅሑፋት እውን እንዳቐረብካ እንተኾይኑ ዘጥፍአ ጌጋ ማለት ምሽምጋል ኣይኮነን እቲ መፍትሒ። ምሽምጋል ባይዘ ፖለቲካ ብምሽምጋል ኣይፍታሕን። እንተጥፊእኻ ንስኻ ተጥፍእ ኣለኻ፣ ተዕንወና ኣለኻ፣ ትኽክል ኣይኮንካን። ስለዚ እዚ ኣርም፣ እዚ ኢኻ ትገብር ዘለካ ዝብል ናይ ምሁራን ተቋማት፣ ሲቪል ማሕበራት ክኾኑ ይኽእሉ እዮም፣ ሃይማኖት ተቋማት ክኾኑ ይኽእሉ እዮም። ኩሉ ኣብዚ ዘይምልከቶ ኣካል ስለ ዘየለ ኣብዚ ክኾን ኣለዎ። ስኢካ እንተ ሓደ እናፈራሕኻ፣ እንተ ሓደ እናፈራሕኻ ምሽምግላ ግን ሓደ መዓልቲ ዋዕ ምባሉ ስለ ዘይተርፍ ሓደገኛ ይኸውን ዝብል ኣለኒ። እዚ ክተሓዝ ከሎ ናብ ናይ ኣምሓራ ክልል እንተመፂና ድማ ብፋኖ ሽም ዝንቀሳቐስ ፅንፈኛ ሓይሊ ኣሎ። ስለዚ ፅንፈኛ ሓይሊ እዚ እውን ኣድላይ ኣይኮነን ነይሩ። ሓሳብ ብመድረኽ እዩ ክሳኻዕ ዘለዎ። ሓሳብ ብመድረኽ ኢኻ ኣፈላላይ ክፍጠር ይኽእል እዩ። ሕጂ ምንም ፀገም ስለ ዘየለ፣ ብጣዕሚ ሰላም እኮ እዮም ነይሮም፣ ምንም ስለ ዘይከፍኦም እዮም ወፂኦም ዝብል ኣይኮንኩን ዘለኹ። ፀገም እንተልዩ እዚ ፀገም እኒሄለ ኢልካ ብሓሳብ ብመድረኽ መጒትካ ተፅዕኖ ፈጢርካ ኢኻ ናብ ሰላማዊ ወይ ናብቲ ትደልዮ ክተምፅኦ ትኽእል። ኣብ ናይ ኦሮሚያ ተመፂና እውን ብዝተፈላለየ ክንፍታት ዝግለፁ ናይ ሸኔ ዘርፍታት ነይሮም። ስለዚ መንግስቲ ኩሉ ግዜ ንሰላም ቅሩብ እዩ። ሰላም ክመያየጥ ዝደሊ ሓይሊ ተልዩ ኩሉ ግዜ በረይ ክፉት እዩ። ነገር ግን ናይ ህዝቢ ሰላም ናይ ምሕላው ድማ ሓላፍነት ኣለኒ፣ ግቡእ ኣለኒ። ስለዚ ግቡእ ንክዋፃእ ግዴታ ኣብ ህዝቢ ፀጥታ ናይ ዝፈጥር ሓይሊ እንተልዩ ክከላኸል እየ። ዛትስ ዋይ እቲ ጦርነት ዝኽሰት ማለት እዩ። ነገር ግን ንሰላም ቅሩብ እየ እንተኢሉ በረይ ክፉት እዩ። ዝጉቱ ኣነ ጥራሕ በቃ ወዳእኹኻ ዓቕሚ ኣለኒ ዝብል ኣተሓሳስባ ዘይኮነስ ንሰላም ድልዋት ኢኹም ዝብል እዩ። ነዚ ተቐቢሎም ኣብዚ ፅቡቕ ዜና ዝሰማዕናሉ ኣብዚ ቀረባ እዋን ኣብ ሸዋ ከባቢ ዙርያኣን ዝነበረ ናይ ሸኔ ሓይሊ ኣትዩ ኣሎ። እዚ ንኩሉ ትምህርቲ ዝህብ እዩ። ብዕጡቕ ዕጥቂ ገይረ ሓይሊ ክቆፃፀር እየ፣ ስልጣን ክቆፃፀር እየ እናበለ ዝሓልም ሓይሊ ንዝኾነ ኣካል ትምህርቲ ዝህብ እዩ። ስለዚ መፂኦም ምስ ወለዶም ክራኸቡ፣ ብሓሳብ ግን ብፖለቲካ ክከራኸሩ። እሺ እሺ ንክብሉ ኣይኮንኩን። ብሓሳብ ናይ ሓሳብ ኣፈላላይ ናይ ፖሊሲ ዓላማ እንተልዎም፣ ንህዝቢ ዝጠቅም እንተልዎም ፅሒፎም ኣቕሪቦም ተመረፅቲ ንክኾኑ። ንዚ ከዓ ሕገ መንግስትና ምቹው እዩ። መድበለ ፓርቲ ዝኽተል ሕገ መንግስቲ ኣለና። ስለዚ ኣብዚ ንክሳተፉ ናይ ምግባር እዩ። እዚ እንተተገይሩ እቲ ሃዋህው ሕጂ ዘሎ ኣብ ኣምሓራ ክልል ዝነበረ ኦረዲ እናተመናመነ እናተመናመነ ከይዱ ብዙሓት ሚሊሻታት እውን ከባቢኦም ምሕላው ዝጀመርሉ፣ እቲ ከባብታት ነፃ ዝወፀሉ ልምዓት ምስራሕ ዝተጀመረሉ ኣሎ። ኣብ ኦሮሚያ እውን ከምዚ ንሪኢ ኣለና። ኣብ ትግራይ ዝኒሄ እውን ናብ ሓደ ክንመፅእ ኢና። ፕሪቶርያ ኩሎም ብክልቲኡ ብኩሉ ዘለዉ ሓይልታት ኣብ ፕሪቶርያ ዝደራደር ሓይሊ ስማዕኹን ምስኡ ተተሓሒዙ ካብ ናይ ትግራይ ዘሎ ናይ DDR ስራሕቲ ግን እቲ ጅማር ብጣዕሚ ፅቡቅ እዩ፣ ግን ፈጣን ክኾን ኣለዎ። ምክንያቱ እኹል ኣይኮነን እቲ ዕጡቕ ሓይሊ ናይ ፀጥታ ሓይሊ ዝበሃል ዕጡቕ እኹል ኣቕርቦት ኣይኮነን ዝረኽበሉ። ምክንያቱ ኣሕዋትና ንፈልጦም ኢና፣ ኣብ ክንደይ ፀገም ዘሎ ንፈልጦም ኢና። እዚኣቶም ቀልጢፎም ናብ ልምዓት ዝቕየርሉ ናይ DDR ስርዓት ተኸቲሎም ግን ክጣየሽሉ ዝኽእል ስራሕቲ ክፍጠር ኣለዎ። ኣብዚ ዕቱብ ዝኾነ መንግስቲ ይሰርሕ ኣሎ። እናተዘራረቡ ቀረባ እዋን እውን መስ ቁፅሪ ምግላፅ ብዙሕ ኣይመስለንን፣ ግን ብዝሕ ዝበለ ሓይሊ ናብ DDR ዝኣተወሉ ሓይሊ ኣሎ። ብድሕሪ እዚ እናተግበረ ሰላማዊ ዝኾነ ናይ ሽግግር ናብ ስርዓት ዝተወሉ ስርዓት እዩ ዘሎ። ኣብዚ ዘተዓቕፍ ከምዚ ናይ ከምዚ ባ ናይ እምቢታየ ግዛዕ ምዛዕ ዝብል ናይ ዘይኮነ ኣየዋፅናን። እዚ ሓይሊ ግን ንመንእሰይ ትግራይ ሕጂ እውን ሓዊ ፃውዒት ስለ ዝኾነ ልቢ ክገዝእ ኣለዎ ባህላ እዩ ማለት እዩ። ግርም፣ ብጣዕሚ እየ ዘመስግን ኣይተ ብርሃነ ገብረ ፃድቕ። ከምቲ መጀመርያ ዝበልክዎ ግዜኦም ሰዊኦም ናትና ሕቶ እውን ኣኽቢሮም ኣብዚ ኣብ ስቱዲዮና ስለ ዝተረኸቡ ብሽም ተመልከትናን ከምኡ ድማ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ብጣዕሚ ከመስግኖም እየ ንደሊ። ይቐኒለይ። ኣነ እውን ጋሻ ገርኩም ስለ ዝዓደምኩም ይቐኒለይ። ብተመሳሳሊ ኣብ ቀጻሊ ኣብ ካልኦት ዛዕባታት ከም ንራኸብ ድማ በዓል ተስፋ እየ። ዝኸበርኩም ተኸታተልቲ መደብ ውራይና፣ ንሎሚ ዝነበረና ትሕዝቶ ከምቲ ክትከታተልዎ ጸናሕኩም ዓበይቲ ዛዕባታት ኣልዒልና ኢህን ምሂን ተባሂልና ጸኒሕና ምስ ኣይተ ብርሃነ ገብረ ጻድቕ። ንስኹም እውን ዓበይቲ ቁም ነገራት ወሲድኩምሎም ከም እትኾኑም ኣብ ገዛኹም ኮንኩም እውን ክትዛተዩ ዕድል ዝፈጠረ እዩ ኢለ እሓስብ። ኣብ ቀጻሊ ሰሙን ምስ ካሊእ ጋሻ ኣብ ካሊእ ዛዕባ ክንራኸብ ኢና። እንተ ንሎሚ ሰላም።